ኣውርደና በል ሓይሊ መንእሰይ። እዋይ፣ በል ክንደፍኣካ ዶ? ፕሊስ። ታንክ ዩ። ሸለዋ ብልየ በላ ሓንሳ እስከ። ዌል፣ ፕሮፍ ኣሎ ድዩ ከይዱ? ፕሮፍ ኣሎ ድዩ ከይዱ? ክሰምዓና ክእል ድዩ ኣብዚ ርእይቶ ናታትና ገለ ማለት እዩ። እንታይ ድዩ ከምዚ፣ ብሩኽ ሰብ ኣለኻ ክሳብ ሕጂ ማይክ ኣውርድዮ ወንጫ። ኤኒወይ፣ እንታይ ወፂኡ ክኣቱ ኣለዎ፣ ወፂኡ ክኣቱ ኣለዎ። ብሩኽ፣ ዋላ ቀይሕ ሂብናካ ኣይትሰምዕን እያ ማይካ። እሰራ፣ ኦኬ። ወፂኻ እሰራ ኢኻ። ወፂኻ እቶ። ሕራይ፣ ሕራይ። ቀጽሎ። ማለስተ። ኤኒወይ፣ ፕሮፍ እንድሕር ኣሎ ኮይኑ ማለት እዩ። ኣይ ሆፕ ክሰምዓና ርእይቶና ዋላ ንገዛ እንዳኸደ እንዳዘወረ ድዩ ዋላ ገለ፣ ደስ ምበለና ማለት እዩ። ኤኒወይ፣ እንታይ እየ ክብል ደልየ ማለት እዩ፣ ኣብቲ ወፃዕታት የለን ምሽ? ኦኬ፣ ደሓን እቶም ዘለዉ ኣሕዋትና ገለ መለ ኩላህና ስለ ዘለና። ኣብቲ ወፃዕታት ኣብቲ ተዛርቦ፣ ኢን ጀነራሊ ኣብ ገለገለ ይሰማማዓለ፣ ኣብ ገለገለ ናይ ሂስትሪታት ከቕርብ ከም ሓውሲ ሕውስውስ ዝብለኒ ነይሩ፣ ገለ መለ። ሞር ኣግሪ ዝገበርኩ ስታ ናይ እዚ ናይ ሓሶት ታሪክ፣ ሕፅር ኣቢሎም፣ ኢትዮጵያውያን፣ ናህና ከምዚ ደብሎ ገለ መለ ኣብኡ ሰማማዓለ 100 ካብ 100። ኣብቲ ናይ ካልእ ሂስትሪ ዝነበረ ብዛዕባ ኣመፃፅኣ ኣብቲ ናይ ንግስተ ሳባ እውን ኣብቲ ዓዲ ማለት ኣብ የመናዊት ከም ዝኾነ ማለት ኣብኡ እውን ከም ዘሎ ግን፣ ኣደ ነው ኣስፊሑ ነቲ ከባቢ፣ ብዝኾነ ኣብኡ እኮ ሓቂ ተሓሽ ዕሙቕ ዝበለ እዩ። ኣብቲ ታሪኻት ክንምፅእ ንኽእል ኢና። ኣብ ኩሉ ዓለማት እውን ኣሎ፣ ኣብ ኩሉ ብኩሉ ቋንቋ እውን ኣሎ። ኣግፊሕና እውን ክንሪኦ ንኽእል ኢና። ዝተፈላለየ ቁሩብ ፍልልይ ርድኢት ኣሎ። ኣብኡ ዘረባ የብለይን። ኣብ ወፃኢ ህዝቢ ኤርትራ ሕጂ ተገድሰና ህዝቢ ኤርትራ እዩ ማለት እዩ። ኣብ ቋንቋ እውን ርእይቶ ኣለኒ። ከም ዳርጋ መብዛሕትኡ ናተይ መርገፂ ከምቲ ጎተና ሓወይ ዝበሎ እዩ። ግና ንሓደ ሰብ ቋንቋኡ እንድሕር ደይደሊ ኮይኑ ከማዕብል ክትግድዶ እውን ከም ዘይትኽእል ከዓ፣ እዚ ከዓ ከስምረሉ እውን ደልየ በቲ ሓደ ወገን ማለት እዩ። እንድሕር ባዕሉ ነቲ ቋንቋኡ ክነፅግ ዝደሊ፣ ክንዲ ከማዕብል ድብል፣ ክንዲ ክጥቀመሉ ድብል፣ ክንዲ ከይጠፍኣኒ ድብል ኣይደልን እየ እንድሕር ድብል ኮይኑ ከዓ፣ we have to be respect ማለት እዩ። ክንቅበሎ ኣለና ማለት እዩ። ብሓይሊ ክንግድዶ ይንኽእል ኢና፣ ወይ ብሓይሊ ክነብሎ ይንኽእል ኢና ማለት እዩ። ኤኒወይ፣ ግን ኣነ ከም ቋንቋ ግን ከምቲ ኣረኣያ ዘሎ ጎተና ከምኡ እየ ብመብዛሕትኡ ረኣያ። ዳሕራይ ከዓ ብማጆሪቲ ኣብቲ ህዝቢ ተቐማጦ ብኡ እውን ክምረፅ ከም ዘለዎ፣ በቲ ዝበዝሐ ዝዛረብ ማለት እዩ። ዳርጋ ዕግብቲ እየ ከዓ ማለት ኣብ ኤርትራ ክልተ ቋንቋ ኣሎ። ካብ ኣቦታትና ዝወሰኑ ወይም ዓረብን ትግርኛን፣ እሱ እውን ኣኽልና እዩ፣ ባህሪ እዩ፣ ብቑዕ እዩ። እንድሕር ክውስኹ ደልዮም ከዓ ክውስኹ ይኽእሉ። I don't know, I have not problem ኣብ ቋንቋ። ዓረብ ኣሎ፣ ትግርኛ እውን ኣሎ ማለት እዩ። 100 ካብ 100 እኳ ተደየሎ ክመሓየሽ ነገር ክህልዎ ድድለዮን ክውስኾን ክህልዎ ይኽእል እዩ። እዚ ክልቲኡ እዚ ግና ኣሎ ማለት እዩ። እዚ ከዓ ካብ ቀደም ኣትሒዞም ባዕሎም ዝደልይዎ እቲ ምሕዛብ ምዃኖም፣ ኢሳያስ ከም ደምፅኦ ንፈልጥ ኢና ማለት እዩ። ኤኒወይ፣ ኣብ ወፃዕታት እየ ኣነ ክዛረብ ዝደሊ። ኣብ ወፃዕታት ብጣዕሚ እዩ ከቢድ። ኣብዚ ናይ ህዝቢ ኤርትራ ወፃዕታት ክትገልፅ ሓቂ ተሓይሽ ከቢድን ዓሚቕን ሰፊሕን እዩ ከዓኒ። ሓቂ ተሓይሽ ማለት እዩ። ይምረረና ወሓጠና ከዓኒ ክንቅበሎ እዩ ዘለና እቲ ሓቂ። ፈቲና ከይፈተና ማለት እየ ክንቅበሎ ኣለና ማለት እዩ። ግን ብውሕድ ብብዝሒ ገለ ዝበሃል የለን። ኣማሲኡ ኩሉ ተወፂዑ እዩ ዝብል ኣነ። ህዝቢ ኤርትራ ሲ በብወገኑ በብሰዓቱ በብናቶም ስርዓታት መጻእቲ ኣብቲ ሃገር ዝነበሩ ንኹሉ ተቐማጢ በይቲ ዓይነይ ኣዋፅእ ክዶ ገንዘብ? ኣዋፅእ ክዶ ገንዘብ? እ? ከዋፅእ፣ ከዋፅእ። ህዋይ፣ ውፁዕ ኢለ እየ ዝኣምን ማለት እየ። ስለዚ፣ ንኸይድ ናብ ኩናማ መሰኪን ከም ዝክብሎ ዝፀንሐ ኣይውፁዓት ኢሎም ክንብል ኣይንኽእል ኢና። ኣብ ክንደይ ምውሓዶም መሊሶም እዮም ጠፊኦም ማለት እየ። መሊሶም እዮም ውሒዶም ማለት፣ ጎዲሎም ማለት እዩ። እዚ ከዓ ሓቂ እዩ። ኣይ ሓቂ ኣይንብልን ኢና ማለት እየ። I don't know፣ ኣየነይቲ ኮን እንታ ዝበዝሐት ብሄር ተበዲላ ክንብል ኣይንኽእል፣ ኣይኮን ሓደ፣ of course፣ ኣብ ርእሲ ምውሓዶም ዝወሓዱ ኣለዉ፣ ኣብ ርእሲ ምጥፍኦም ዝጠፍኡ ሰባት ኣለዉ። ብሄራት ወይ ህዝቢ ናይ ኤርትራ ኣለዉ። Of course፣ ክንቅበሎ ክንክእል ኣለና፣ ፈቲና ከይፈተና ማለት እየ። ግን ኣነ ድብል ምስ መግዛእትታት ተረኣኻ ዘይተበደለ ኣሎ ኣብ ኤርትራስ ዘይተፈፀመ የለን። ኖ ካብ ደርጊ ትሒዝካ ብኻራ ዳኣተዎም ነቶም ከበሳ በቲ ታሕቲ ዘለዉ በዚ እንታይ ዝበሃል ሃይለ ስላሴ ክሳድ ማለት ኩሉ ነገር ማለት እየ። ኢሳያስ እውን ንሱ እዩ ዝገብር ዘሎ ማለት እዩ። ሕጂ ዓንቶ ወይሲ ተጣባቂት ትመስሊ ኢልኒ። ጠበቃስ ንፍዕቲ ምኾንኪ እንታይ ደ ክብል ኣነ ጠበቃ ናይ ህዝበይ ናይ ህዝባ ኤርትራን እየ ማለት እዩ። ናይ ሃገር ኤርትራን ክኸውን ደስ ምበለኒ ግን ኣብ ምእራገይ ክምሃር ኣይክእልኒ። ኤኒወይ እንታይ ክብል ደልየ ማለት እዩ፣ ትግርኛ ክብል ከሎ ስኒ ኣነ እንታይ ተረዲኣትኒ እስከ ከምዚ ንዓይ እንታይ ደስ ምበለኒ፣ እቶም ተጋሩ ኣብ ኤርትራ ኣነ በዛ ነፍሰይ ትግራዋይ እዩ መራሒ ዘሎ እየ ዝብል ኣነ ተረዲካ። ኢትዮጵያዊ እዩ መራሒ ዘሎ ብኣርባዕተ ነጥቢ ዋላ ትግራዋይ ምባል ከማን ክገድፎ ኢትዮጵያዊ እዩ መራሒ ዘሎ ማለት እየ። ሕጂ ካብቶም ትግራይ እውን ክኸውን ይኽእል እዩ ማለት እዩ። ትግርኛ ተዛረባይ ዘርኦም እውን ካብቶም ንጉሳት እዩ ገለ መለ። ሕጂ ምስኦም ክሕወስ ኣይደለኹን ኣነ። ኣነ ትግርኛ ስለ ተዛረብኩ ሲ ምስኦም ሓዊሱ እዞም ትግርኛ እሶም ገዝኡና እሶም ከምዚ ክብል ከሎ ስኒ ንዓይ ኣይተዋሕጠለይ ማለት እዩ። ትግርኛ ኣሕዋቱ ደቂ ኤርትራ ከም ዘለና ክፈልጥ ክርድኦ ክኽእል ኣለዎ ማለት እየ። ንሕና ከዓኒ ምስዞም ተጋሩ እዚኦም ወይ ምስ ኢሳያስ ከም ዘይኮንና ከዓ ክፈልጥ ኣለዎ ማለት እየ። እኳ ደኣ ግዳይ ከም ዝኾንና ከዓ ናይዚ ትግርኛ እዚኦም ድብሎም ዘሎ ከም ዝኾንና ክፈልጥ ክኽእል ኣለዎ ማለት እየ። ኣነ ኣልሜኖ በዛ ነብሰይ ከምኡ ኢለ ኣነ ምስዞም ትግርኛ ዝብሎም ዘሎ ኣይኮንኩን እየ ድብል ዘለኹ ማለት እየ። ትግርኛ እየ፣ ናይ ኤርትራ ትግርኛ እየ። ምስዞም ትግርኛ እዚኦም ዝብል ዘሎ ኣብ ኤርትራ ዝመርሑ ዘለዉ ግን ኣይኮንኩን። ኣነ ኣንጻሩ እየ ንዑ። ንዓይ እዚ መንግስቲ እዚ ንዓይ ትግርኛ ናተይ ኣይኮነን እየ ድብል ዘለኹ። ሕጂ ሲ ከምኡ ክትብል ከለኻስ ክስታይ ምሻለካ የብለካ ይጓንየካ ዘሎ ኮይኑ እዩ ዝስማዓካ ማለት እዩ። ኤኒወይ ናይ ሓባር ቃልሲ ክህልወና ክእል ኣሎ። ኦፍኮርስ እዚ ናቱ ዘረባን ከም ናቱ ዓይነት ኣተሓሳስባን ኣብ ክቐርብ ኣለዎ ኣብዚ እንዳ ኤርትራ ኣብዚ ኣብ ገዛና ማለት እዩ። ሽግርና ከዓ በጀካ እዚ ንሕና ካልእ ክነብራ ስለ ዘይክእል ክንፈትሖ እንተኮይኑ እውን ንሕና ክንራኸብ ስለ ዘለና ክንዘራረብ ክንክእል ኣለና ማለት እዩ። ዋላ ምሪት ተኾነ ዋላ እንታይ ድበሃል ተኾነ ማለት እዩ። እታ ክብላ ዝደለኹ እንታይ እያ እንድሕር ኢልኩምኒ ማለት እዩ ብሓፂሩ፣ ዓንቶይ ዝገብሮ ነበረ ክስታይ ማለት እዩ። ክስቶ ከም ዝገብር ነይሩ ክስቶ ኖ ሕጂ ሲ ጎተና ከማን መሊእዋ እንድዩ። እንታይ እየ ክብል ደልየ ማለት እዩ፣ ኣብ ትግርኛ እውን ኣለዉ ሳክት ፋሲ ሓለፍቲ ማለት እየ። ከምቲ ኣብ ምስልምና ጥራይ ኣይኮኑ ዘለዉ ፌክ መራሕቲ፣ ኣብ ኤርትራ ዘለዉ ትግርኛ መራሕቲ እውን ፌክ መራሕቲ ትግርኛ እዮም። ናይቶም ትግርኛ ናይ ኤርትራ ድውክሉ ዶ ይኮኑ ማለት እየ። በለሜኖ በዝና ዓይ ዝመስለኒ ጓላቶም ኤርትራውያን ኢሎም ተቃለሱ ከማነ ፌክ ምዃኖም ሲ ኣርእይዎም እዩ ማለት እየ። ቀቲልዎም፣ ኣጥፊእዎም፣ ትሕቲ መሬት ኣሕዲርዎም፣ ኣንስቶም ክፈትሑ ይክእሉ፣ ደቆም ክፈትሑ ይክእሉ፣ ኣሕዋቶም ከማን ከፍትሑ ዶ ይክእሉ እዮም ማለት እዩ። ልክዕ ከምቲ እስኻ ክትብሎም ፀናሕኻ የሕዋትና ኣስላም ክርስትያን ኣስላም ኣሕዋትና ማለት እየ። ሕጂ እንታይ እየ ክብል ደልየ ማለት እዩ፣ ኣብዚ ኩሉ እዚ ጉዳይ ህዝቢ ኤርትራ እንታይ ግበራ ወሪድዎ ጉዳይ ግዳይ ህዝባዊ ግንባር ተቃሊሱ ዶ መፂኡ? ህዝባዊ ግንባር ናይ ኩላህና እዩ ምሽ? ህዝባዊ ግንባር ኩላህና መይትናሉ ኢና ምሽ? ኣስላምናን ክርስትያንናን ደቂ ቆላን ከበሳናን ነርና ምሽ? በቃ ህዝባዊ ግንባር እንድሕር ኣብታ ህዝባዊ ግንባር ኩላህና ነርና ኣብ ኢሳያስ ምምፃእ ከዓ ኩላህና ኣለና ማለት እዩ። ኢሳያስ ሕጂ ትግርኛ ስለ ዝኾነ ንዓና ኣይተልግቡልና ማለት እየ። ንኢሳያስ ምምፃእ ኣብ ኤርትራ፣ ንኢሳያስ ምንጋስ ኣብ ኤርትራ፣ ኢሳያስ ናይቲኣቶም ደሓን ከይዶም እንድዮም ንበዓል መንግስቱ ንበዓል ሃይለ ስላሴ ንበዓል ገለመለ ሞ ደሓን ግደፎ። ናይ ኢሳያስ ምምፃእ ኣብ መሪሕነት ኤርትራ ሲ ነቲ ትግርኛ ጥራይ ክትነቕፎ ይትኽእል ኢኻ ማለት እዩ። በርከ ኣብቲ ባርካ ኣብቲ ገድሊ እስኻ ከዓ ነርካ ኢኻ። ባዕሉ ኩላህና ንብላ ኢና እዚኣ ኩሉ ህዝቢ ኤርትራ ንኤርትራ ንህዝባዊ ግንባር መን እዩ ተሳቲፍዎ? ህዝቢ ኤርትራ ብምሉኡ። ስለዚ መን ይምፅዎ? ኩላህና ኣምፂናዮ። ሕጂ ኸ ኩላህና ንጓሓፎ በቃ ንኩላህና ከዓ የጠዓመና እንዶ ሓቂ። እወ ንኩላህና ከዓ ፌክ መራሕቲ ዶ ገይርና? እወ ደቅና ክንፈትሕ ደይንኽእል፣ ኣንስትና ክንፈትሕ ደይንኽእል። እወ በቃ ሓንቲ እያ ትብፅሓና ማለት እየ። ኩላ እታ ትግበር ደላ ትብፅሓና እያ። እቲ ፀገም ግን እንታይ እዩ? ኦፍኮርስ እቲ ዝጠፍአ ዘርኢ መሊሱ ጠፊኡ ከም በዓል ኩናማ ውሑዳት ዘርኢ እዮም ኦልሬዲ ብዙሒ ዘይብሎም ማለት እየ። ተረዲካ? እንዳኸደ እንዳኸደ ምስ ከደ እቲ መሬቶም ሓፍ ኣቢሉ ኣቐሚጡሉ ኣሎ። እቲ ኣሕዋቶም እዮም ፅባሕ ንግሆ ወሸለ ተመሊሶም ወሸለ መፂኦም ክገድፍሎም ይኽእሉ እዮም እየ ድብል ኣነ። መቸም መሬት ኤርትራስ ንኩሉ እኩል እዩ። ዳሕራይ ከዓ ኤርትራስ እንድሕር ኩላህና ተቃሊስናላስ ንኩላህና ማዕረ እየ ድብል ኣተሓሳስባ እዩ ዘለኒ። ኩላህና ብደለናዮ ክንነብር ንኽእል ኢና እየ በሃሊት እየ። ከም ኤርትራዊት ማለት እዩ። ዋላ እቲ ጋሽ ባርካ ዘሎ ሓወይ ኣብ ድላዩ እቲ ከበሳ ዘሎ ከምኡ ዓይነታት እምነት ኣለኒ። ኣይ ሆፕ ከምኡ ክኸውን። ግን ኢሳያስ ኣይመለሶም ደይመለሶም ኣብ ጋሽ ባርካ ኣብ ሱዳን ዘለዉ ኤርትራውያን ኣለዉ ዶ? እወ ኣለዉ። ክምለሱ ንደሊ ዶ? ንደልን ፈርዓን፣ ንደልን ፈርዓን እምበረይ። ስለ ዘይመለሰ ደይኮነን፣ ስለ ዝዕምፅ ዘሎ ደይኮነን። ነዚ መንግስቲ እዚ ህዝቢ ኤርትራ ዓቕሊ ፀቢብዎ በብሓደ በብሓደ እንዳጠፍአ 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 ንሕና እውን ከምቲ ንኩናማ ደጥፍኦም ምክንያት ምስ ረኸቡ እንዳጠፍኡ ድኸዱ እቶም ትግርኛ ከዓ ንጠፍእ ኣለና። እንታይ እዩ ደጥፍኣና ዘሎ? ንሕና ትግርኛ እንድሕር ትግርኛ ነጊስና ዘሎ ዳ ኖ እንታይ የጥፍኣና ኣሎ ዳ ንብልካ? ሕጊ ስለ ዘይተገበረልና፣ ቅዋም ስለ ዘይተገበረልና፣ ኣሕዋትና ኣብ ሱዳን ዘለዉ ስለ ዝተረፉ፣ ቅሳነት ስለ ዘይረኸብና፣ ህዝቢ ኤርትራ ቀሲኑ ልቡ ውዲቑ ክሓድር ስለ ዘይከኣለ ኣብ ሱዳን ስለ ዘለዉ ከምቲ ኦኬ ሕራይ ከምቲ ትብሎም ዘለኻ ማለት እዩ። ኣብ ጀብሃ ኣብ ዓዲ ስደት ስለ ዘለዉ ደይኣተዉ ኣሕዋትና ማለት እዩ። ህዝባዊ ግንባር ተጋደልቲ ተባሂሎም ከዓ ንሕግን ንገለን ጠጠው ዝበሉ ከዓ ትሕቲ መሬት ኣስፊርልና ስለ ዘለዉ ሓደ እንታይ ዲዳ ፋሕፋሕ ኣቢልዎ ዘሎ ንህዝቢ ኤርትራ? ብሕግን ቅኑዕን ፍርድን ቅኑዕ ፍርድን ቅኑዕ ሕግን ቅኑዕ ኣካይዳን ስለ ዘይከይድ ዘሎ ኣብ ርእሲ ህዝቡ ዶ ኣይኮነን ፋሕ ኣቢልዎ ዘሎ? እሱ ዶ ኣይኮነን ደኣኒ ህዲምዎ ዘሎ ካብ ዓዱ? ኣብ መሬቱን ኣብ ርእሲ ህዝቡን ቅኑዕ ኣካይዳን ቅኑዕ ፍርድን ስለ ዘይከሎ ማለት እዩ። ስለዚ እንታይ እየ ክብል ደልየ ዘለኹ ማለት እዩ፣ ክቡራት ኣሕዋተይ ማለት እዩ። ያ ቴንክ ዩ ገድፈልኩም እየ። ሶሪ ኣንዊሐያ መስለኒ። ሰሪሐ ግዲ ኮይና ከዓ ምስቲ ኩላትኩም ዓበይቲ ዘለኹም ትሰምዑንስ ክስታይ ኮይነ ማለት እዩ። እንታይ እየ ክብል ደልየ ማለት እየ ደቂ ኤረይ፣ ንሕና ሓቂ ትሓይሽ እወ ኣሎ የለን ኣይንብልን ኢና። ወይ እውን እቲ ትግርኛ እቲ ናይ ገለገለ ናይ ከበሳ ቀደም ኣስላም ኣሕዋትና ክጠፍኡ ከለዉ ክድምሰሱ ከለዉ ጣቕዕ ነይሩ ክኸውን ይኽእል እዩ ፍርቁ ኣይንብልን ኢና። ፍርቁ ከዓ ኣሕዋተይ ከዓ ብል ነይሩ። ኖ ኖ ግደፉ ኣሕዋተይ እዮም እዚኦም ቀርቡ ንድብል ከዓ ነይሩ። ንዑ ከዓ ክንርኢ ክንክእል ኣለና ማለት እዩ። በቲ እውን ካልእ ከምኡ ማለት ተገፊዑ እቲ ህዝቢ ኤርትራ ሓቂ ትሓይሽ። ትግርኛ እውን ዋላ ገለ መሊኡ እቲ ትግርኛ ኣጋጣሚ ኣብ ከተማ ስለ ዝፀንሐ በቲ ናይ ጥልያን ምዕባለ ስለ ዝማዕበለ እምበር ጥልያን ኣብ መንጎና ደይኣተው ነይሮም ተትኾኑስ ኣነስ ክንደይ ደስ ምበለኒ መሲልኩም። ጥልያን ተደይ ማዕበሉና ተደይ እንታይ ኮን ምገበርና? ምወፃና ዶ ካብዚ ሽግር እዚ? ወይሲ ማለት ሲ እቲ ዓቕምና ምስተፈልጠ፣ ዓቕሚ ህዝቢ ኤርትራስ ምስተፈልጠ ነይሩ እየ ድብል። ጥልያን መፂኦም ስኒ ከተማ ገይሮም ተደይ ማዕበሉና ማለት እየ። ሕጂ ኣብ ኣስመራ ስለ ዝገበርዎ እቲ ምዕባለ እቲ ትግርኛ ድማዕበለ መስለኩም እቲ በዝሒ ኣብኡ ክሰብስቡ ክበሃል እምበር ኣብ ጋሽ ባርካ ስለ ዘይነበሩ ደቂ ኣብ ጋሽ ባርካ ዘለዉ ኣሕዋትና ብማሕረስ ዋፈሩ፣ ዋላ እቲ ከበሳ ዘለዉ እኳ ከምኡ እዩ፣ ግን ብማሕረስ ዋፈሩ፣ ከም ሳግም ኮይኖም ይኸዱ ገለ እቲ ምዕባለ ብዙሕ የለን ኣብኡ። ሕጂ ንዓና ተገበረልና ጌርኩም ኣይትውሰድዎ ኢኹም። ጥልያን ንረብሑ ንጥቕሙ ኢሉ ዝገበሮ ኦኬ፣ እቲ ካብ ጥልያን ዝረኸብናዮ ቦላሶታት ከዓ ንኩላህና ማዕረ እዩ ዝቕመጥ ዝብፅሐና ማለት እዩ። እቲ ኣስመራስ ኩላህና ሰፊርና ኣለና እስላምናን ክርስትያናን ማለት እዩ። ሕጂ ደንፀባርቕ ሃፍቲ ሲ ዝተለፈጠና የለን ንሕና ትግርኛ ማለት እዩ። ብዝኾነ ሼር ክገብራ እዛ ማይ ግን ኣደ ነው ማለት ሲ ፌክ ዓይነት እዩ ከማን ባህሊት እየ ማለት እየ። ተረዲኩም? ፌክ ከም ዝኾነ ከዓኒ ይኸው ኩሉ ከዓ ተጠንጢልዎ ከይድ። እንታይ እዩ ደኣ ህዝቢ ኤርትራ ደየቕስኖ? ኣሕዋቱ ድሕሪት ተሪፎሞ ስለ ዘለዉ፣ ኣሕዋቱ ውፍዕዎ ስለ ዘለዉ፣ ኣሕዋቱ ኣይጠዓሞም ስለ ዘለዉ፣ መሬቱ ስለ ዘይጠዓሞ፣ ኣሕዋቱ ትሕቲ መሬት ሓዲርዎ ስለ ዘይኮነ ድማ በብሓደ ኣፍሩንታ ንኸይገብር ሽግሩ በብሓደ በብሓደ ጠንጢንዋ ዝኸይድ ዘሎ ማለት እየ። ስለዚ እቲ ትግርኛ እውን ልክዕ ከምቲ ንስኻትኩምን ካልኦት ኣሕዋትናን ካልኦት ብሄር ኣሕዋትናን ዘሴም ሽት ንህለናኩም ከዓ ኣርኪብናኩም ኢና ማለት እየ። ስለዚ ኣይትፀበዩና ካብኡ ንላዕሊ ክንደክም፣ ተኽኢልና ግን ተሓባቢርና ዓድናን ህዝብናን ነድሕን ንጉየ ማለት እየ። ቴንክ ዩ፣ የቐንየለይ ማይክ ፍሪ። ታንክ ዩ ልዋመይ፣ ታንክ ዩ። ስማዕ ዘለኹ ታንክ ዩ፣ ታንክ ዩ፣ ታንክ ዩ። ሎማዓንቲ መዓት ዋላ እቲ እንዳ ሶሉስ እንዳ ስዋሲ ሪኮርድ እንዳገበሩ ተተኩሳ እታ ቴፕ ናቶም ተተኩሳ ቡም ኢላ። ሎሚ ረሲንኩም ግን ኣይ ሆፕ ኩል ዳውን፣ ኩል ዳውን። ማይ ዝሑል ኣብ ጥቓኹም ድሕር ኣሎ ርእስኹም ርብርብ ኣብሉሉ፣ ርእስኹም ኣይትረስዕዋ። ኩሉ ሻዕ ከምዚ ክረስን ከሎ ማይ ዝሑል ርእያ እታ እንዳ ሶሉስ እንዳ ስዋ ከማን ሪኮርድ ተተኩሳ ተተኩሳ። እንድዒ ከመይ ገይሮም ኣዝሒሎም ከምፅዋ እዮም ሶሉስ። ወድ በለድ ኣለኻ ተኾንካ። ተልጅ ስለ ዘሎም እምበር ዘዝሕሉስ ኣይመስለንን ሎሚ ድቁሱ ከማን ኣይመስለንን። ኣልሙሂም ኣነ እንታይ እየ ክብል፣ ኣወለን ነዞም ኣብዚ ሩም ኮይኖም ክሳብ ሕጂ ምሳና ዘምሰዩ ኣመሓደርቲ ናይዚ ሩም እዚ ከመስግን እየ ዝደሊ። ካልኣይቲ፣ ይምኪን ብጣዕሚ ጽቡቕ ነይሩ፣ በሃላይ እየ፣ መሃራይ እዩ። ክትፈላለ ሙ ምሽኪላ። ኣነ ብናተይ ኣረኣእያ ዝኾነ ይኹን ስራሕ ፍልልይ እንተዘይብሉ ክምዕብል ከማን ኣይክእልን እዩ ናይ ግድን። ላኪን እቲ ምፍልላይ ሓደ ኣብ ምዕባለ ከብጽሓካ ይኽእል እዩ። ንኣብነት ገሊኦም እዚ ሰሚዖሞ ኣይፈልጡን እዮም፣ እዚ ከም ዘሎ ሰሚዖሞ ኣይፈልጡን እዮም። ዋ፣ እዚ ኣሎ ድዩ ኢሎም ሎሚ ዝዛረቡ ኣለዉ። ብጣዕሚ ጽቡቕ እዩ። ኣነ ብናተይ ኣረኣእያ ጽቡቕ እዩ። ማ መሽከላ፣ ያኒ እዝን ከምዚ ዝኣመሰለ ክንሰምዖ ኣለና። ኣብ መጨረሻ ኣብ ገለ ክንበጽሕ እንተ ደኣ ኮይንና፣ ላኪን ስቕ ኢልና ክንከይድ እንተ ደኣ ኮይንና፣ እታ ሽሙ ክንገብር ኣይንኽእልን ኢና፣ ክንምዕብል እውን ኣይንኽእልን ኢና ማለት እዩ። ካልኣይቲ፣ ንእሽተይ ነቐፌታ ኣላትና ኣብዚ ገዛ እዚ፣ ኣይትሓዙለይ ኣድሚናት፣ ምስ ብዙሕ ኣኽብሮት። ክልተ እየን ከማን፣ ምሽ ሓንቲ ኣይኮነትን። ቀዳመይቲ፣ ንኣብነት እዛ ናይ ትማሊ ምሸት ዝነበረት፣ እቲ ሰብ ኣብዚ መጺኡ ዝነበረ ጋሻ ቀሊል ሰብ ኣይነበረን። المفروض تستفيدوا منه። ኣነ ምተጠቐምኩምሉ ነይርኩም። እቲ ጉዳይ ትማሊ ሕጂ ስቕ ኢሉ ከይዱ እቲ ምሸት ኩሉ ሓንቲ ተጠቐምናሉ ማለት እየ። ማለት እየ፣ እቲ ሩም ሲ ما اتفاعل معه፣ ሪኣክሽን ኣይገበረን እቲ ሩም ማለት እየ። ለእኑ ይርድኦ ኣይነበረን ነቲ ሰብ መጺኡ ዝነበረ ይርድኦ ኣይነበረን። ለእኑ እቲ ቋንቋ እውን ዓቢ ግዜ ጻወት እዩ። ክልተ ግዜ ኣነ ርእየ ኣለኹ። ሓንቲ ምስ ዓብደላ፣ መን እዩ ሽሙ? ዓብደላ ኣደም ዝገበርኩማ፣ ወዚኣ እውን ብትግረ ዝተገብረት፣ ክልቲአን ፍሹላት ምሸት ነይረን። ብናተይ ኣረኣእያ ኣይትሓዙለይ። ሕጂ ኣነ እንታይ በሃላይ እየ፣ እቲ ነቐፌታ ናተይ ብዓረብን ብትግርኛን ግበርዎ። ዓለል ኣገል ኣብቲ ትግርኛ፣ ኣነ ሕጂ ብትግረ ተርጉመለይ እንተ ኢልካኒ፣ ብትግረ ክትርጉመልካ ኣይክእልን እየ። ላኪን ብትግርኛ እንተ ደኣ ኮይኑ ክትርጉመልካ፣ ብዓረቢ እንተ ደኣ ኮይኑ ናብ ትግርኛ ንክትርጉማ ቁሩብ፣ ያኒ፣ ኣፋፍኖት ኣለኒ፣ ያኒ፣ ክብል እየ ዝደሊ ማለት እየ። ዋላ እኳ እቲ ትግርኛ እንተሓጺሩኒ፣ ላኪን ዓለል ኣገል كنت حودي لكم الرسالة፣ እታ ደብዳበስ መብጻሕክዋ ነይረ ማለት እየ። ስለዚ እዚኣ ናይ ትግረ ጋሻ ከተምጽኡ ኣነ ما قاعدين تتوفقوا فيها፣ ኣብዚኣ ዝተዕወቱ የለኹምን ክብለኩም እየ። ዶክተር ጀላል፣ المفروض ትማሊ ከምዛ ናይ ሎሚ ምኾነት ነይራ እታ ምሸት። እቲ ውጽኢት ኢኻ፣ በቲ ውጽኢት ኢኻ ትርእዮ ነቲ ጉዳይ ማለት እየ። ከመይ ገይሩ ሰብ ሎሚ ሪኣክሽን ይገብር ኣሎ፣ ትማሊ ኸኣ እንታይ ነይሩ? ሰብ ከማን ዝዛረብ ከማን ኣይነበረን። ሓንቲ እዚኣ እያ። ካልኣይቲ፣ ኣብዚ ሩም እዚ ብዙሓት ሰባት ኣለዉ ሕማቕ ዝጽሕፉ። ما بعرف፣ ከምዚ መባዝሕቲ ትደልዩ ይመስለኒ ሓደ ግዜ እሞ ትገድፍዎም። ላ፣ المفروض ዝኾነ ይኹን ሰብ ሕማቕ ዝጽሕፍ እንተሎ፣ المفروض ወይ ቀይሕ ሂብኩም ጠጠው ተብልዎ ወይ ከዓ ካብታ ሩም ትሰግዎ። ብፍላይ ከዓ ብዙሓት ኣለዉ ዝመላለሱ ኣብዚ ግዜ ኣብዚ ደለይቲ ፍትሒ ዘይኮኑ ኣብዚ ሩም ዝመፁ እሞ ዝፀርፉ። ንኣብነት ሓደ እንታይ ይብሎ ነይሩ ሕጂ ንዓብዳላ፣ እዚ ካብቶም ላኢላሃ ኢላላህ ዝብሎ እዩ ኢሉ ንሓደ ይነግሮ ነይሩ። ያኒ እዚኣቶም ከመይ ጌርኩም ትገድፎም ኣነ ኣይፈልጥን። ያኒ ዳሕራይ ሓውና፣ መን ሽሙ እዚ፣ ኣስመሪኖ ጂኬ ኢልካ ዘለኻ፣ ጂኬ ኢልካ ዘለኻ እንታይ ትብል ነርካ? ኣብቲ ሩም ናይ ዓረብ ሲ ከምዚ፣ ኣወል ሩም ናይ ዓረብ ዝበሃል የለን። بالمناسبة ኣበይ ትኣቱ ኣለኻ ኣይፈልጥን እየ። ለኣኑ ኣብቲ ሩም ናይ ዓረብ ኣይትኣቱን ኢኻ ንስኻ። ለኣኑ እቲ ሩም ናይ ዓረብ ክሎዝድ ሩምስ እዩ። ሽምካ ወዘይ ትዛረብ እንተ ደኣ ኮንካ ኣየእትውኻን እዮም። ሓንቲ ዘላ ድላለት ህሌና ትብል እያ። ድላለት ህሌና ከኣኒ ብትግርኛ እያ፣ ብትግረ እያ። بالمناسبة ኣክተሮም ብትግረ እዮም ዝዛረቡ፣ ብዓረብ ከማን ብዙሕ ኣይዛረቡን እዮም። ያኒ ንሶም እዮም ከኣ ልፍንቲ ምስዚኣ ሩም እዚኣ ገይሮም ጋሻ ናይ ትግረ ወደል ብላድ ክእርመት። ንሰምዓኪ ኣለኹ፣ ንሰምዓኪ ኣለኹ። ድላለት ኣለና። ሕጂ ትሰምዓኒ ኣለኻ ድያ? ትስማዕ ኣለኹ? እወ፣ ሰምዓኪ ኣለኹ። እወ። እወ፣ ድላለት ኣለና ምሳና ተጸንቢሮም እዮም። ሩም የብሎምን። ኦረዲ ምሳና ኮይኖም እዮም። ላ፣ ላ፣ ኣምስዮም ሎሚ፣ حتى ሎሚ كانوا فاتحين ሩሞም። ኣነ ርእዮዮም እንዴ። እወ፣ ላኪን ኣብዚኦም ኣጋይሽ መደባቶም ኩሉ እዚኦም ዝገብሩ ዘለዉ ኣኼባ እወ፣ ገለ ኣጋይሽ ክመጽእ ከሎ፣ ኣጋይሽ ክመጽእ ከሎ ምሳኹም ኣለዉ፣ ፈልጥ። እወ፣ እዚ ትማሊ ኣነ ምሳና እዮም ነይሮም፣ እወ። ኣይዋ፣ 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 ማ ትማሊ ምሳኹም ነይሮም። ንሶም እንዲዮም ኣምጺኦም ዶክተር ጀላል። ما أنا عارف الكلام ده، حتى قولي لي أنت. ፈልጥ ኣለኹ፣ ላኪን ይብል ኣለኹ ኣነ እቲ ቋንቋ ብዓረብን ብትግርኛ ግበርዎ። جبت مين عشان أنا عارف، أنا عارف أنت جبتيهم، لكن أنا قاعد أقول لك እቲ ናይ ተርጎምቲ ትብል ዘለኻ ትማሊ ኣብዚ ኣድሚናት ናይ ሕድሪ ጀጋኑና እውን እዮም፣ ብሓንሳ ኢና ዘለና ኩሎም ናይ ደሓር እቲ ተርጎምቲ ትማሊ እዚ ማይክ ሒዝና እውን ሓቲትና ነርና ኢና፣ ዝሕግዘና ሰብ ኣይረኸብናን። ብሰራሓ ኪደ ትማሊ ጽሒፍናዮ ኢና ሓብሩና ክንብል ከማን ቀኒና ኢና። ነይረ ኣነ ሰምዕ ነርኩ። ከማን ኣይ ሆፕ ኣብ ቀጻሊ ከማን እወ እሳ ሓግዙና ኢልና ሕጂ ከማን ኩለን ቋንቋታት ናይ ብሄራት ሃገርና መታን ዕድል ክንህብ ንዝተፈላለዩ ኣጋይሽ ሜምበርስ ክትኮኑ ንዝተፈላለየ ነቲ ብሄር ቋንቋታት። ሶ እቲ ዘለና ሃብቲ ጸጋታት ንዕኡ እውን ኣትሊስት ካብ ኩሉ ኣባላት ኮንኩም ናይቲ ንቅርቦ ኣጋይሽ ናይ ትግሬ፣ ናይ ብሌን፣ ናይ ዓፈር፣ ናይ ሕዳርብ ኩሉ ኮታ ናይ ኤርትራ ቋንቋታት ባዕልኩም ቮለንተሪ ሜምበርስ ክትኮኑ በዚ ኣጋጣሚ ወዲ በለት ሓወይ ስለ ዘልዓልካ እያ። ማለት ጋና ሰብ ከምዚ ጋሻ መፂና ኣሎ እሞ በጃኹም ከምዚ ከምዚ ኢልና ክንሓትት ትሰምዑና ስለ ዘለኹም እውን ምስ ኣመሓደርቲ ሕድሪ ጀጋኑ ኣነ ናይ ከምዚ ቋንቋ ንምትርጓም ኣነ ኣለኹ ኣነ ኣለኹ እንዳበልኩም ነተን ዘለዋና ቋንቋታት እውን ብዝያዳ ከነሳትፎ ነቲ ኩሉ ርድኢት ናይ ሕብረተሰብና። ሶ ናትኩም ተሳታፍነት ከድልየና እዩ እምበር ንሕና ንፍትን ኣለና። ኩሉ ዓቕምታት። ኦኬ፣ ታንክ ዩ። ላላ፣ እንታይ በሃላ ይመስለካ ኣሎ? ኩሉ በቲ ቋንቋ እንታይ ኢሉ ጎተና፣ እቲ ቋንቋስ መረዳድኢ ኢሉ። ኣነ እዚኣ ይቕበላ። ላኪን ኣክተር እቲ ቋንቋ ክትዛረቦ ከለኻ፣ ኢዛ ፈሃመተክ ናስ፣ ብዙሕ ክርድኣካ ሰብ እንተ ደኣ ኮይኑ እሞ ምሳኻ ኣብቲ ንስኻ ትብሎ ዘለኻ ሪኣክት ክገብር እንተ ደኣ ኮይኑ ንስኻ ተዓዊትካ ማለት እዩ። ወላ እትፈላለ ኣብቲ ርእይቶ ተፈላለ ብዘየገድስ። ላኪን ዘይ ሪኣክት ዘይገብር እንተ ደኣ ኮይኑ ኣነ ስቕ ኢለ ምስየ ኣለኹ ማለት እዩ። እቲ ጉዳይ ናይ ምትርጓም ጥራይ ኣይኮነን ያኒ። ፈእዚኣ እያ ኣነ ናተይ። ላኪን ፍናሃየ እንትዕመሉ ከምታ ዝደለኹም ኣግበሩ። ኣነ ናተይ ርእይቶ እየ ዝህበኩም ዘለኹ ያኒ። እንታይ ኢልካኒ እዚ መን እዩ ሽሙ እዛ ኣስሚረጃ ሓንቲ ትፈልጥ? ኣነ ማዕለሽ ያኒ ኣነ ኣይፈልጥን እየ ፍዕለን። ይምክን ንስኻ ካባይ ትሓይሽ ትኸውን። ኣይተንብቦም፣ ኣይተንብብ። ወድ በለድ ሓወይ ኣቴንሽን ኣይትሃቦም ኣብ ራድዮ። ነዞም ናይ ጋዜጣ ኣጆኻ ወሪድካ ብጋዜጣ ጌርካ ተብትቦም። ግን ብራድዮ ኣቴንሽን ኣይትሃቦም። ሽምናቶም ክወርድ ኣይደልን። ما عاوز أنزل في مستواهم، خليهم يقولوا اللي هم عليه يعني، اللي هم عاوزينه خليهم يقولوا، أنا ماله مالهم يعني. እዚኣ ክብል ደልየ። ላኪን ኣድሚናት ብጣዕሚ ጽቡቕ ስራሕ እዩ። ላኪን ኣነ ሓንቲ ኣላ ክብለኩም፣ الاختلاف في الرأي لا يفسد للود قضية ይብሉ። ኣብ ኣራእያ ምፍላይሲ ኣብ መጨረሻ ኣብ ሕማቕ ሲ ኣየብጽሓካን እዩ ዝበሃል ምስል ኣሎ። ያኒ ብልዓረቢ ህዋ ኣብ መጨረሻሽ ኣብ ሕማቕ ሲ ኣየብጽሓካን እዩ። እንተ ተፈላለኻ ኣክተር ኢኻ ትምዕብል ብዘየገድስ። ላኪን እዚ ሎሚ ዝነበረ ኣነ ብናተይ ኣራእያ ብጣዕሚ ጽቡቕ እዩ። ክንፈልጦ ኣለና። እዚ ሓደ እንታይ ይብል ነይሩ? ዓሊ ሳልም፣ ዓሊ ሳልም ይብል ነይሩ። ዓሊ ሳልም ኣብቲ ግዜ እቲ ጽሕፍ ቅድሚ 10 ዓመት ክጽሕፍ ከሎ ጌጋ እንተ ነይሩ፣ ኣልመፍሩድ ንስኻ ኣስመሪኖ ጂኬ ኢልካ ዘለኻ ኣብኡ መጽሓፍካ ነርካ፣ ሓሳዊ ኢልካዮ መጽሓፍካ ነርካ። ላኪን ሎሚ ብዚ መጺእካ ዓሊ ሳልም ክትብለኒ እንተ ዳ ኮንካ ኣነ ማ ኣግበለክ ክብለካ እየ ዘለ። የቐንየለይ ኣድሚናት፣ ነዚ ሒዝኩሞ ዘለኹም ስራሕ ዋስሉ ጥራይ እየ ክብለኩም። ንሕና እውን ንኽእል እንተ ዳ ኮይንና በታ ክእለትና ክንሕግዘኩም ኢና። ማ ይህመኩም። ሽክራን ወቴንክ ዩ። Thank you. ማለተይ ሲ ኣውንታዊ ነቐፌታ እዩ። እቲ ሕድሪ ጀጋኑ ዝተቐበልዎ ርእይቶ ከዓ ኣውንታዊ እዩ። It is positive፣ በቃ ካብ ክልቲኡ ሳይድ ሲ ፖዘቲቭ እዩ ነይሩ ማለት እዩ። ሕጂ ኣግኣዚ ንስኻ ትከብምሰኩም እያ፣ ክትቆርፀኩም እያ። ንመለስ ናብ ጉዳይና ሕጂ። ሕጂ ማለት ሲ በቃ እዚኣ ጽቡቕቲ ዕድል እንድያ። እቲአን ክልቲአን ቋንቋ ኣብ ሓደ መኣዲ ዝትግበራላ መዓልቲ እያ ማለት እዩ። እቲ ጽቡቕ እዩ ከዓ እዚ ማለት ሲ እዚ ከምዚ ዓይነት ኣካይዳ ክርኢ ብጣዕሚ ጽቡቕ እዩ ማለት ሲ እቲ ትግርኛ ዝዛረቦ ማለት ሲ ብዘይ ሕሜታ እንታ ኣዝማሪኖ እዚ ትግርኛ ክዛረቦ ዝውዕል ትግርኛ ስፒከር ዝዛረቦ ዘረባ ድዩ ደኣ ጥዕና ዘለዎ? የብሉን እኮ ጥዕና። ኩሉ ማለተይ ግን ኣይኮንኩን። ብጥንቁቕ ኣዘራርባ። እዞም ውሑዳት መልሓሶም ዘይተገርዘ፣ እዞም መልሓሰ ዘይተገርዘ ዝዛረብዎ ዘረባ ንህዝቢ ክርስትያንን ንትግርኛ ስፒከርን ከዋርዱ ዝዛረብዎ ዘረባ ንዓቶም ኣይኮንኩን። ሓፋሽ ህዝቢ ኤርትራ፣ እቲ ክርስትያናይ፣ እቲ ወዲ ከበሳ፣ እቲ ትግርኛ ስፒከር፣ እቲ ብዙ ለባም ህዝቢ እዩ እኮ። ግን ብስሙ ዝዛረቡ ትግርኛ ስፒከርስ ዝዛረብዎ ኣብ ልዕሊ እዞም ኣሕዋትና እስልምና ሃይማኖት ብሄራት ኤርትራ ዝዛረብዎ ዘረባ፣ ዋ፣ መንፈስ ቅዱስ እዩ ዘብል፣ መንፈስ ቅዱስ እዩ ዘብል። ሓቂ ክንዛረብ። ባይዘወይ ጎተና፣ መን እዩ ንህግደፍ ደው ኣቢልዎ ጸኒሑ? እንታይ ኢና እዛ ሓቂ እዚኣ ዘይንብላ ዘለና? ኣብ ቦታኣ እኳ እታ ዘረባ ዝተዛረባ ዓብደላ ኣልኣሚን ድዩ ዋላ መን ሽሙ ዘጋሻና ዘምጽአ? መን ንህግደፍ ንመራሕቲ ህዝባዊ ግንባር መን እዩ ብርኪ ኮይኑ ደው ኣቢልዎም ጸኒሑ? ትግርኛ ስፒከር እንዲ ግዲ ኣይትተንኩፉልና ዝብል ዝነበረ፣ ወዲ ኣፎም ብርየ ስለ ዘለይ ብርየ ዝብል ዝነበረ፣ መጥፊእኻ ይብርሃካ፣ መጥፊእኻ ብርሃካ ዝብል ሓደ ሃብተ ገርግሽ ሽሙ ነይሩ። እቲ መጥፊእኻ ብርሃካ ዝብል ነይሩ። ሕጂ መን ደው ኣቢልዎም ጸኒሑ? እንታይ ኢና ንዛረብ ዘለና? ከዝግበካ ዕጫ ሞቕላ ከላ ትመጻ፣ ኣታ ግደፉ፣ መጥፊእኹም ኣይበርሃኩም ክበሃል ከሎ፣ መን ድዩ እፎይ እፎይ እናበለ ኣብዚ ዘብጽሖ ንህግደፍ ንኢሳያስ? ኣይዘከረኩምን ድዩ? እታ ጀበርቲ ጓል ኣንስተይቲ ክትሓትት ከላ፣ እቲ ዝሓተተቶ ሕቶ ቁኑዕን ፍትሓውን ድዩ ነይሩ? ብጣቕዒት ክትበሃል ከላ፣ ኮፍ በሊ ክትበሃል ከላ፣ ረሲዕኩሞ? ዝሓተተ ዝተሰአ ዓረብ ዝተዛረበ እስላማይ ክደሃር ከሎ ረሲዕኩሞ? እንታይ ከምኡ ዝገብር ነይሩ? 90% መን ሒዝዎ ነይሩ? ኣጥፊእና ከዓኒ ባዕልና ብርክት ሒዝናዮ፣ ብመስዋእትነትና ዝመፀት ሃገር መጥፊእና ከዓ ኮይኑ። ስለዚ ንሕና ቅድም ቀዳድም ኣካል ናይቲ ሽግር ጸኒሕና ኢና። እታ ኩርማጅ ከዓ ናባና መፅያ። እታ ኩርማጅ ናባና ምስ መፀት ከዓ ንሕና ደው ኢልና። እግዚኣብሔር ሃበና መጨረስቱ ከዓ ደው ዝበልና። እግዚኣብሔር ሃበና መጨረስቱ ደው ዝበልና። ግን ኣብዚኣ ክሳብ እዚኣ መሲልና ነይሩ፣ ክሳብ እዚኣ መንከኺሉ መሲልና ነይሩ፣ ከምዚ ኢለ ንጥለም መሲልና ነይሩ ወዘተ ተበልኩም ኣብ ቦታኣ እያ። ተዘየልዩ ብቐንዱ ነዚ ኣረሜናዊ ጉጅለ ደው ዘበሎ ትግርኛ ተዛራባይ ሓደ። ስለዚ ኣካል ናይቲ ሽግር ነርና ኢና ባዕልና፣ ኣካል ናይቲ ጥፍኣት ነርና ኢና ባዕልና፣ ኣካል ናይቲ ብርሰት ነርና ኢና ባዕልና። እምኒ እንተወደቐትካ ትሰብረካ፣ እንተወደቕካያ ከዓ ትሰብረካ። ኩሉ ሓደ ባዕልና ንሕና ነዚ ስርዓት እዚ ኣብዚ ኣምፂና። ስለዚ ንስኻትኩም ትብድሉና ነርኩም እንተበሉ እዞም ኣሕዋትና እስላም ራት ኤርትራ፣ ኣነ ምስ ዘለኹ፣ ኣነ ምስ ዘለኹ ሓቁ ተዘይኮኒና ዳ ግደፍዎ ዶ ሽዑስ፣ ወላ ሕጂ ኸማን ዶ፣ ወላ ሕጂ ኸማን ዶ እታ፣ ወላ ሕጂ ኸማን ኣታ ማዕረ ኢና ትወፅዕና እንዲና ንብል ዘለና። እሞ ሓውና ጎተና፣ ትግርኛ እንድሕር መዘራረቢ ኮይኑ እኮ፣ ቋንቋ እንተ ደኣ ኮይና ንሪኦ፣ ካብ ዝኾነ ፖለቲካዊ ፀግዕነትን ሃይማኖታዊ ፀግዕነትን ነፃ ኮይና ንሪኦ እንተሃሊና፣ ቋንቋ መራኸቢ እንተኮይኑ፣ ኣየናይ ምዕብል ኢኻ ትብል? ኣየናይ ይሰፍሕ ናቱ ቃላት ኢኻ ትብል? ዓረብ እንተ ደኣ እሞ ይሰፍሕን፣ ዓረብ እሞ ዘይንቕበላ እንታይ ፀገም ኣለዋ? ብፖለቲካዊ ዓይኒ ዘይንሪኣ እንተኮይና ንቋንቋ ኣነ ግን ድሕሪ እቲ ቋንቋ ህዝቢ ኣሎ እየ ዝብል። ኮት ኣኽያር እያ ከምኡ ትብል። ኣኽያር እንታይ ትብል መሰለኩም ዶክተር ኣኽያር? ድሕሪ እቲ ህዝቢ እኮ፣ ድሕሪ እቲ ቋንቋ እኮ ህዝቢ ኣሎ ትብል። ትርጉም ንዕኡ ዝሰምዕ ህዝቢ ኤርትራዊ እኮ ኣሎ እዩ። እቲ ዓረብ ከም ቋንቋኡ ዝፈልጣ፣ እታ ትግርኛ ከም ቋንቋኹም ዲኹም ትፈልጥዋ ዘለኹም? እቲ ዓረብ ከም ቋንቋኡ ዝፈልጣ፣ ብኣ ኣቢሉ ዝሰምዕ። ኣታ ክንደይ ግፍዒ ዲና ንሰምዕ ኣብዚ ኣኼባታት? ትግርኛ ተምሃሩ ዝብሉ ሰባት እኮ ኣለዉ። እሞ ትግርኛ ዘይተምሃረ እኮ ኢልዋ በቲ ጉዱዕ መልሓሱ ኢሳያስ። በቲ ጉዱዕ መልሓሱ። ሽዑ ዶ እንታይ ኢልና ኢና? ኣታ ደቀይ፣ ዝተረፉ ኣሕዋትና ኣለዉና። ትግርኛ ዘይሰምዑ ንሳቶም ክሰምዑ መታን እቲ መልእኽቲ ይሕመቕ ይጸብእ ይተርጎም ዶ ኢልና ኢና። ዋላ ሓደ ሰብ ንክልተ ሰብ ክትርጎሙ፣ ሓደ ሰብ ክልተ ሰብ ድዩ ኣብ ሚድያ እቲ ዘረባ ክሰምዖ? ኩሉ ኤርትራዊ ዶ ኣይኮነን ክሰምዖ? ኣለዉ እንድዮም ከምኡ ዝሰምዑ ቋንቋታት። ኣብዚ ዶ ዋሽንግተን ዲሲ ዝነበረ ሜይ 24 ኣኼባ እንታይ ኢሉ? ሓደ ኩናማ እዩ። ኣብዚኣ የለናን ኢሉ። ዘይትመፁ ክትብሉና ኢኹም ኢሉ። ንክንመፅእ ዝዕድመና ኣረኣእያታት የለን ኢሉ። ኣታ ደቂ ሃገር ክትሓቁፍ እኮ፣ ሃገር ክትሓቁፍ እኮ ናይተን ብሄራት ጭርሖ እውን እኮ ትገብር ኢኻ። እቲ ሓደ ዝመፀ ሰብሲ ይሰምዓ። እቲ ሓደ ዝሰምዐ ሰብሲ እታ ናቱ ጭርሖ በታ ቋንቋኡ በታ ባህሉ ይሰምዓ። ነዚ ኣዋሪድና ከነቕርብ ዲና? እንተመፁ ከንመርፆም ዲና? ኣታ ዘይትገድፉና፣ ነዚ ዝረኣናዮ የዛርበና በለት ጉቡጥሽ። ኣታ ግደፉና እንደኒ፣ ካብዛ ኣረኣእያታት እዚኣ እንደ ነፃ ንኹን ኣታ። ስለዚ ንግደፎ እዚ ኣረኣእያታት እዚ። ናይ ዕብለላ ባህሪ ኣብ ውሽጥና ኣሎ። ልዋሜ፣ I really appreciate you. Really, I really like your challenge. ግን መን ድዩ ንኢሳያስ ደው ኣቢልዎ? ካብ ትግራይ ዝመፁ ሰባት ድዮም ደው ኣቢሎሞ? ካብ ትግራይ ልዋሜ፣ ካብ ትግራይ ዝመፁ ሰባት ኣይኮኑን። ንሕና ሰብ ደቂ ከበሳ ትግርኛ ተዛረብቲ ኢና ኣቑምናዮ ፀኒሕና። ንሕና እኮ ኢና ልዋሜ። ናበይ ኢና ንኸይድ ዘለና? ጎረሮኦም ከይሓቁ ጎረሮ ሓማቶም ይሓንኩ። ንሕና ንነብስና ተጋጊና ኔርና ንበል። ንልክዕ ሃገራዊ ሓይሊ ዝሃረምና ነዚ ዓደሞ ኣነ ኣይቅየመሉን እየ ተጋዳሊ ህዝባዊ ግንባር። ነገር ንሱ ምኽንያት ገይረ እውን ነገር ኣይቅስቅሰሉን እየ። ከማይ ዝተወፅዐ ተጋዳላይ ስለ ዝኾነ፣ ሓመድ ድፋጩ ዝሰርሐ፣ ታሪኽ ሰሪሑ ዘይተፈድየ ስለ ዝኾነ፣ ኣነ ንተጋዳላይ ህዝባዊ ግንባር ትንክፍ ዘብለለይ ከማን ኣይደልን እየ። ተጋዳላይ ጀብሃ ከም ዝተንከፈ እየ። ህዝቢ ኤርትራ ከም ዝተንከፈ እየ ዝሪኦ። ክብሪ ኤርትራ ከም ዝተተንከፈ እየ ዝሪኦ። ኣነ ኣይቅየምን እየ። ብምርጫ ኣይኮነን ኣብቲ ውግእ ሕድሕድ እቲ ኣትዩ። ኣይጉህን እዩ ኣይበክይን እውን ኣይብልን እየ። ግን ከኣ መን እዩ እሞ እንግለይ ድዩ ተባሂሉ እዩ ሽዑ? ኤርትራዊ ሓዊ ኣይንወቅዕን ዶ ተባሂሉ እዩ ሽዑ? ኣይተባህለን እኮ። ስለዚ ባዕሉ መጥፍኢ ደርፊ፣ ባዕሉ መምፅኢ ደርፊ ዝብሎ ምስላ፣ ባዕልና ዘምፀናዮ እምኒ ተመሊሱ ሴርና ንበል። ተጋጊና፣ ንሕና ኣይበደልናኩምን ኣሕዋትና ንበል። በዳሊኹም እዚ ኤሊት ግሩፕ እዩ ንበል። ሓቢርና ሕራይ ሓይሊ መንእሰይ፣ ሓቢርና ንቃለሶ ከዓ ንበል። በዲልና ኢና፣ ዘይበደልና ኣይኮነን። እዚ ርዱእ ነገር ይኹን። እንተ ደኣ ቋንቋ መራኸቢ ኮይኑ ከዓ፣ እማ፣ ቫካብለሪ ናይ ዓረብ ይበዝሕ፣ ይገፍሕ። ብኡ ንዛረብ። ንዑ ከም ቋንቋና ንቀበሎ። ግን ንሱ እውን ኣይብልን እዩ። ንሱ እውን ኣይብልን እዩ። Why not? ካብ ሓደ እኮ ክልተ ቋንቋ ይምዕብል። ሓደ ሰብ ክልተ ቋንቋ ዝፈልጥ ክልተ ሰብ እዩ። ሓደ ቋንቋ ዝፈልጥ ሓደ ሰብ እዩ። ስለዚ why not? ይዝረብ እምበረ። እዚ ኣብቲ ኣኼባ ዝስለፍ ዘሎ ሰብ ጥራሕ ድዩ ዝሰምዖ? ኣብ ሚድያ ሳላ ምዕባለ ናይ ኢንተርነት ኣብ ሜዳ እኮ ወፅእ፣ ኣብ ሚድያ እኮ ወፅእ ኣሎ እዚ መግለፂታት። ዝሰምዖ ኣካል ናይ ሕብረተሰብ ኣሎ እያ። ስለምንታይ ንሱ ኣብ ግምት ዘይነእቱ? ኤርትራ ሓቂፍና ክንነብር ኢና ንደሊ። ኣኼባ እኮኒ ኣብታ ኣኼባ ተኣኪቡ ዘሎ ወይ ኣብ ካናዳ ወይ ኣብ ዋሽንግተን ዲሲ ተኣኪቡ ዘሎ ሰብ እኮ ኣይኮነን እዩ። ብድሕሪኡ እኮ እዚ ኣኼባ እዚ ሰረት ናይቲ ኩሉ ኤርትራዊ ዝገበረ ኣኼባ እኮ እዩ። ናይታ መላእ ህዝቢ ኤርትራ ሰረት ዝገበረ ኣኼባ እኮ እዩ። የሕዋተይ፣ ንካከ ኢና ዘለና። ትምክሕቲ ናይ ከበሳ እንተበሉ እንታይ ኢልኩም ተከፍኩም ናብሉ። ወደ ንስኻትኩም ዶ ትምክሕተኛታት ኢኹም? ኣነ ይስምዓኒ እዩ። ባዕለይ እንደ ትምክሕቲ ናይ ክርስትና ዝብል፣ ትምክሕቲ ናይ ትግርኛ ስፒከር ዝብል ከም ምዃኑ ከምዘይ ኣነ ኣብ ልዕሊ ካልኦት ኣሕዋተይ ከም ዘይምካሕ ስለ ዝፈልጥ እየ። እኳ ደኣስ ንትምክሕቲ ንዓይ እውን ወጻዓየይ ምዃኑ ስለ ዝፈልጥ፣ ጳጳሰይ ዝኣሰረ ምዃኑ እውን ስለ ዝፈልጥ፣ መንእሰይ ኤርትራዊ ወዲ ከበሳ ዘጥፍኦ እውን ስለ ዝመስል፣ ከይንጋገ ኣይናህናን ንበሎ እየ ዝብል። እምበር ንምንታይ ተንኮፍኩምለይ ኢለ ተኣሽሙ ኣይገብርን እየ። እዚኣ እኮ ስሳስ ኣለታ፣ ንምንታይ ተንኮፍኩም እኮ እያ እዚኣ። ከመን እንታይ ኢና ንዛረብ ዘለና? ኢሳያስ ትግራዋይ ስለ ዝኾነ ድዩ ዝውፅኣና ዘሎ? እሞ ሳልሕ ዑስማን ሳልሕ ከ እንታይ ኮይኑ እዩ? ፎዝያ ሓሽም ከ እንታይ ኮይና እያ? ባህሪ እዩ ዝውፅኣካ፣ ባህሪ እዩ ዝውፅኣካ። ወልደኣብ ወልደማርያም ክብርን ታሪኽን ህዝቢ ኤርትራ እንድዩ። ስለምንታይስ ንዕኡ ዘይንዝክር? እወ ተጋሩ ኮይኖም፣ የማናውያን ኮይኖም፣ ደቂ የመን ኮይኖም ምሳና ክቡር መስዋእትነት ዝኸፈሉስ ነይሮም እንድዮም። ምእንቲ ህዝቢ ኤርትራ ዝተወፈዩ ደቂ የመን ኢና፣ ደቂ ትግራይ ኢና ኢሎም ዶ ንድሕሪት ተሪፎም እዮም? እንታይ ኮይና ኢና ኣብ ዘርኢ ሰረት ዝገበረ ኣረኣእያታት ነምፅእ? ኣብ ዘርኢ ሰረት ዝገበረ ኣረኣእያታት እሞኒ ነቲ ናትካ እትገብሮ ጌጋታት ኣየርእየካን እዩ። ምብላዕ ምብልዑ ዝባ ዓድና ብላዓዮ ጥራሕ ኤርትራዊ ደኣ ኩን እምበረይ ይደክረኒ ኢና ንብል ዘለና። ኣብ ዓለም ከዓኒ ብወዲ ሃገር ትምክሕታውያን ወይ ከዓ መለኽቲ ሓይልታት ተገዚኡ ሕራይ ዝበለ ህዝቢ የለን። የለን እኮ ከምኡ። ጨፍለቕቲ፣ ጨኮንቲ ብባህሪኦም ካብ ውሽጢ ይምፃእ ካብ ግዳም ይምፃእ ሓደ እዩ ባህሪኦም። ፍልልይ የብሎምን። ስለዚ እንታይ ክንጋገ ኢልና ልዋመ ይመስለኪ? ረኣያ እዛ ዘረባ እዚኣ። እንተ ደኣ ትግራዋይ ኤርትራዊ ኮይኑሲ እደለ ክንብል ኢና። ምብላዕ ምብልዑ ዝባ ዓድና ብላዓዮ እኮ እንታይ ዲኹም መሰኩም? ዝብኢ ደኣኒ ካብ ጎረቤት ዝመፀ ዝብኢ ይኹን ካብ ውሽጢ ዝመፀ ዝብኢ ደኣ ኩሉ ሓደ እንድዩ። ምጭልቕላቕ ኣቢሉ እንድዩ ዝቐትለካ፣ ህይወትካ እንድዩ ዘስእነካ። እንታይ ድያ እዚኣ? ኣሕዋትና ኣሕዋትና እዮም ደለ ሓንያ ናይ ሕውነት ትኹን። ኣነ ግን ገዛእቲ ደርጊ ወፃእተ እዮም። ኣብ ውሽጢ ኤርትራ ኮይኖም ኤርትራዊ መበቆል ሃልይዎም ዝውፅኦም ዘለዉ ወፃእተ እዮም። ኩሎም ሓደ ውሑድ መረብ ይኣክቦም። እዚ ንርኣዮ፣ ቁስሎም ንስምዓዮ። ኣብ ስልጣን ዘሎ ሓያል ቦታ ሒዙ ዘሎ ዳውን ዳውን ኢሳያስ፣ ኢሳያስ ማስት ጎ ክንብል ከለና ብዓብላሊ ሸነኹ ኢሳያስ ክርስትያናዊ ሓይሊ እዩ። ሕጂ እታ ክርስትና ሃይማኖት ናባኻትኩም ከይትመፀኩም ኢልኩም ከተርሕቕዋ ኣይትፈትኑ። እታ ትግርኛ ተዛራባይ ናባኻትኩም ከይትመፀኩም ክትብሉ ከተርሕቕዋ ኣይትፈትኑ። መን ደኣ እሞ መፂኩም? እሞ ከዓ ባዕልና ሓፍ ሓፍ ዝበልናዮ ኮኸብ ኣፍሪቃ ዝበሎ ንሕና ንሱ ዝብሉ ነበሩ። ወዲ ኣፎም ብሬ ስለ ዘለይ ብሬ ዝብሉ ነበሩ። ባዕልና ኣምፂናዮ፣ ባዕልና ከዓ ስሒልናያ። ነብስና ንኣርም። Let's come, let's live together ንበሎም ንኣሕዋትና። ንሕና ኣይበደልናኩምን፣ ከማኻትኩም ውፁዓት ኢና። Let's live together። ግን ኣብ ርእሲኹም ዝወረደ ግፍዒ ኣባና ከም ዝወረደ እዩ ጌርና ንግለፆ። Thank you። ሪጋ ሒዘ ክመፀሉ እየ ነዚ ሲ ከምስየሉ እየ። ኦኬ፣ ኣብ ሪጋ ዘለኹም ተዘይተጋግየ ባይቶና and then ዩኤል፣ ኣብ ሪጋ ዘለኹም፣ እታ ማይክ ከምዚ ንሕና ንሪኦ ዘለና ኣብ ሪጋ ዘለኹም ንስኹም ከማን ትርእይዋ ኢኹም መስለኒ ነብስኹም ኣብ ሪጋ ዘለኹም። እወ፣ ያ፣ ኣነ ያ፣ ብነዊሕ ኣይትፈትው፣ ቅድሜኹም ዘሎ ወዲ እዩ። ኦኬ፣ go on, Mike። ዩኤል። ኦኬ፣ እስማዕ ኣለኹ ዶ? እስማዕ ኣለኹ ዶ? ትስምዑ ኣለኹም ደቂ ዓበይቲ? ኦኬ። ሰላም፣ ሰላም ኩሎም፣ እንኳዕ ኣለኹም። ኩሎም ካብ ላዕሊ ታሕቲ ከመይ ኣለኹም? ሆፕ ፍጥረት ዝበረልኩም ረሃፅ ሙቐት ከምኡ። ይቆራረፅ ኣሎ? ይቆራረፅ ኣሎ? ኦኬ። ኦኬ። ሕጂ ከመይ ኣሎ ደቂ ዓበይቲ? ሕጂ ዶፍ ይብል ኣሎ? ይቆራረፅ ኣሎ? ጽቡቅ። ዩኤል ወፂኻ እስከ እቶ፣ ወፂኻ እቶ፣ ለኣኑ ክንፅበየካ ንኽእል ኢና፣ ፀገም የለን። ለኣኑ እንታይ ሽሙ ኮይና ኣላ፣ ፍሪዝ ገይራትልካ ውዒላ ከይትኸውን። እዋይ ጣጣ። ተዛረብቲ ትግርኛ ኢኹም ትድግፉ ዶ ኣለኹም ኢላትኩም ኣጋዝ። እንታይ መዓት እዩ ወሪዱና። ወፂኻ እቶ። ክንሰምዓኩም እሞ ደሓን ኣብ መወዳእታ መመላእታ ክንገብረሉ ንሕና። ኣድሚናት። እስከ ሕጂ ፈትና። 99 ካብ 100 እንድሕር ደመፅእ ትግርኛ ኮይኑ ዘፀገም፣ እ? እንታይ ሕጂ? እስከ ሕዛ ፅቡቅ ጌርካ፣ ሕዛ፣ ሕዛ ፅቡቅ ጌርካ። እስከ ሕጂ። ምልክት እስከ ጎለ ደቂ ዓበይቲ ከመይ ኣላ? ሕጂ እውን ሕማቕ ኣለኻ ዩኤል፣ ሕማቕ ኣላ። ዓፂኻ እታ ሽምካ ዋላ። ኦኬ። ዓኪሳ በልዮ፣ ዓኪሳ፣ ዓኪሳ። ኣራይ፣ ወፂኻ እታ ኮምፒውተርካ ሬጎ ንዓይ ሂብኒ ድዩ? ኮምፒውተር ድዩ ኣትዩ ዘሎ ዋላ ብሞባይል ዓፂኻ ንዓኣ ከም ብሓድሽ ክፈተኻ፣ ምናልባት ፍሪዝ ገይራትካ ከይትኸውን። ባይቶና እንድሕር ኣለኻ ኮይንካ ባይቶ ንዓይ ሂብኒ መስለኒ። ኖ፣ ኖ፣ ክመፅእ እዩ። ዩኤል ወፂኡ ይምፃእ። እታ ኮምፒውተር፣ እታ ላፕቶፕ ሲያትና እንድያ እንዳወደቐትና ሞባይል መሲያትና ብለኪ። ኣራይ። ንዓ፣ ንዓ ውረድ፣ ስቕ ኢልካ ኣይትሓስብ። ምሸት ምድሪ። ባይቶና እንድሕር ኣለኻ ኮይንካ ናባኻ መድረኽ። ባይቶና እንድሕር ኣለኻ ስጋብ ዩኤል እንታይ ሽሙ ኮይኑ፣ ኦኬ፣ ናባኻ። ኣሎ፣ ኣሎ። ይስማዕ ኣለኹ ዶ? ሰላም፣ ሰላም። ናተይ ጽቡቕ ኣሎ ክኸውን። መስመር ጽቡቕ ኣሎ፣ ወላ ከም ናይ ዩኤል ኮይኑ ኣሎ። ኦኬ፣ ቴንክ ዩ። ዩኤል ኮኔክሽን እዩ መይትካ። ኮኔክሽንካ ፍሪዝ ኣይኮነን። ኢንተርነትካ መይቱ ኣሎ። ወይ ዋይፋይ ተጠቐም፣ ወይ ከዓ ናይ ወርሓዊ ጽቡቕ ክፈለላ። ብዝኾነ፣ ሰላም ንኩልኹም። ከመይ ትውዕሉ? ከመይ ተምስዩ? ከመይ ኣለኹም? ከመይ ኣለኽን? ሎማዓንቲ ዝወዓለ ዝርርብ ጽቡቕ እዩ። ነዊሕ ሰዓታት ሰሚዐዮ። ናተይ ርእይቶ እኮ ሓድሽ ኣይኮነን። እዚ ኣጋዝያን ዝበሃል ክመጽእ ከሎ ኣትሒዝና ተዛረብናሉ ስለ ዝኾነ፣ ነቶም ኣብዚ ሕጂ እዋን ዝሰምዕዎ ዘለዉ ግን ክሕድሶም ይኽእል እዩ። ብዝኾነ እቲ ጽቡቕ ነገሩ ከምቲ መብዛሕቶም ዝተሰማምዕሉ፣ ኣነ እውን ይሰማምዓሉ፣ ተሓቢአን ጥስኦ ሰብ ኣኪበን ሓርስኦ ይበሃል ኣብ ትግርኛ። እምባገደ ትግርኛ ድያ? ተሓቢአን ጠንስኦ እሞ ሰብ ኣኪበን ሓርስኦ ኢሉ ይበሃል ኣብ ትግርኛ። እቲ ተሓቢኡ ዝኸይድ ዝነበረ ኣሎ ክንብል ከለና፣ የለን፣ ከምኡ ዝበሃል ነገር፣ ንስኹም ፈላሊቲ ኢኹም፣ ጸበብቲ ኢኹም ዝበሃሉ ዝነበሩ ውልቀ ሰባት ይኹኑ ሓይልታት ዝህረምሉ ዝነበሩ እዩ ሓውና ቶክቶረግ ኣቢልዎ፣ ጽቡቕ ገይሩ። ጽቡቕ ገይሩ፣ ከማኻ ይብዝሑ፣ ከምቲ ዝወዓለ ጋሻ ወይ ዝሰማዕኽዎ፣ ከማኻ ይብዝሑ፣ ብዙሕ ሰብ፣ ብፍላይ እቶም ትግርኛ ዝበሃሉ እዮም ኣንጻር ነብሶም ዝዋግኡ ነይሮም። ሶ፣ እቲ ሕጂ ኩሎም ሰሚዖምካ ክኾኑ ተስፋ ገብር፣ እንተዘይሰሚዖምካ እኳ ብዙሕ ኣይትጨነቕ፣ ኣብ ፌስቡክ እናተቆራረጸ ስለ ሸር ዝኸውን፣ ኩሉ ኣብ ደገ ዘሎ ክሰምዖ እዩ። ብፍላይ ከዓ እተን ኣገደስቲ ዝበሃላ ነጥብታት እንዳተቆርጻ ወይ ከዓ ኮት እንዳኾና፣ እንዳተቆንጨላ ኣብ ፌስቡክ ወፃ ከም ምዃነን እግረ መገደይ እቶም ዘይሰማዕኩሞ ኣብ ፌስቡክ ክትከታተሉ ትኽእሉ ኢኹም። ኣገደስቲ ዝበሃላ ወይ ከዓ ተሓቢአን ዝነበራ፣ ዝሰሓባ ዝነበራ መሰረቱ እቲ ካብቲ ኣነ ዝሰማምዓሉ ዘቕረቦ ነጥቢ እቲ ትግርኛ ዝበሃል እዩ ዓብላሊ ዝበሎ። ዌል፣ ዓብላሊ ጥራይ ዘይኮነ፣ ዓብላሊታት እዩ ከማን ኣለዎ ወሰኽ። ምክንያቱ ዓብላሊ ንክኸውን ስቕ ኢሉ ኮነ ካብ ባዶ ተበጊሱ ዓብላሊ ኮይኑ። እቲ ህዝባዊ ግንባር ዝበሃል ወዱን ጓሉን ኣሳቲፉ መርዓት መርዓውቲ ከይተረፈ ካብ፣ እንታይ ባህሎም ካብ ውሽጢ ገዝኦም እንዳገፈፈ ብብዝሒ ንዖም ኣሳቲፉ ናቶም ትግርኛ ውድብ ስለ ዝነበረ እዩ። ስለዚ ዕፅፊ እንተ ደኣ ከፊሎም ዓብለልቲ ክኾኑ ከዓ ትፅበዮ ነገር እዩ። ኦኬ፣ ዓብለልቲ እዮም። እቲ ሓደ፣ እቲ ዝተረፈ ካሊእ ሕብረተሰብ ሓደ ክፋል ጥራይ ኣሳቲፉ። ስለዚ በዚ ክትርድኦ ፈትን ኢኻ። ኣሕዋትካ ኣብ ገዛ ኮፍ ኢለን ከለዋ፣ እቶም ትግርኛ ዝበሃሉ ግን ምስ ኣሕዋቶም እዮም ዝቃለሱ ነይሮም፣ ሰብ ኣዋልዶም ኣወዳቶም። ሶ ናበይ ክትክውልዎ ዘለኹም እቲ ሓቂ እዚ? እዚ ቀደም ተዛሪብናሉስ፣ ብዙሕ ሰብ፣ ብፍላይ እቶም ትግርኛ ያዕብ ነይሮም። ሓውና ግን ኣምፂኡ ስለ ዘስመረሉ፣ ኦይ፣ ብጣዕሚ ከማኻ ይብዝሑ እየ ዝብል። ካልእ እቲ ብዛዕባ እቲ እምነት ዝሃብካዮ፣ ዌል፣ ኣብኡ እውን ምሳኻ ይሰማማዕ እየ። እቲ ምስልምና ይበልፅ ካብቲ ኦርቶዶክስ ዝበልካዮ ትኽክል ኣለኻ። ምስልምና ብሴፍ እዩ ዝቆርፅ፣ ኦርቶዶክስ ግን እመን ኣይትእመን ኢሉ ኣይግደካን እዩ። ኣብኡ ዓብዪ ፍልልይ ኣለዎ፣ ትኽክል ኣለኻ። ካልእ ኣብቲ ተቐንዲ ፀገም ኮይኑ ዘሎ ሕጂ ሰዓት፣ እቶም ኣብ ህግደፍ ዘለዉ ኩሎም ትግርኛ እዮም ዝብል ርእይቶ ኣነ እውን እሰማማዓሉ እየ። ኩሎም ትግርኛ እዮም። መን ደኣ ክኸውን ደሊኻ? ኣብዚ ዘለኻዮ ከባቢታት ወይ ዝነብሮ ከባቢ እንተ ደኣ ናይ ሓደ ከባቢ ብዙሕ እንተ ደኣ ሃልዮም፣ ንሶም እዮም ዝምረፁ። ካብኦም ኢኻ ትመርፅ እምበር ንዘየሎ ፀዊዕኻ ኣይተምፅኦን ኢኻ። ስለዚ ኣብቲ ህዝባዊ ግንባር ዝበሃል ከኣ ብብዝሒ ንሶም ስለ ዝነበሩ፣ ንሶም ከኣ እቲ ስልጣን ሒዞሞ ኣለዉ። ካበይ ደኣ ከምፅኡ? ስለዚ እቲ ኣብ ባይታ ዘሎ ኣነ ክኸውሎ ኣይክእልን እየ። ወላ ክኸውሎ ተደለኹ መን መኸውለለይ? ክሓቦ እንተደለኹ ክሕባእ ኣይክእልን እዩ። መን ይሓቦ? ስለዚ እቲ ቀንዲ መሰረታዊ ሽግር ኮይኑ ዘሎ እቶም ትግርኛ ተዛረብቲ ዝበሃሉ ነቲ ነብሶም ስለ ዘይፈለጥዎ ኣይትሪእዎም ዲኹም ኣብ ዝኾነ ባህላዊ ጉዳያት ወይ ዝኾነ በዓላት? ንዘየለዋ ትሽዓተ ብሄራት ትሽዓተ ትግርኛ ተኸዲኖም ነተን ትሽዓተ ሕብረ ብሄር ኮኑ። ኦኬ፣ ሕብረ ብሄር ኮይኖም ዋስዉ። ኣይትሪኡን ከምኡ እቶም መብዛሕትኩም ኣብዚ ትከታተሉ ዘለኹም? ኣብ ዝኾነ ዝግበር በዓላት፣ ሃገራዊ በዓል ናይ ኤርትራ ንዘየለዋ ብሄራት ትሽዓተ ብሄራት ንክመስሉ ነቲ ናተን ኣልባሳት ገይሮም ንዘየለዋ ንሰን ማለት እዩ። ዘየለዋ ኣብቲ ባይታ ናተን ወኪሎም ትሪኦም። ሶ እዚ ኣነ ሕጂ ከመይ ገይረ ክኸውል ይኽእል ነዚ? ወይ ነታ ሓውና እዚ ከመይ ገይረ ተጋጊኻ ኣለኻ ክብሎ ክእል? እቲ ኣኼባ ምስ ተወደአ ወይ እቲ በዓል ምስ ተወደአ ንገዝኦም ክኸዱ ከለዉ ተረኺብካዮም ኩሎም እቶም ትግርኛ እዮም። ምናልባሽ ሓደ ክልተ ትግረ እልካ ትረክብ ኢኻ ኣብ ገለ ሳሕቲ። ስለዚ እቲ ቀንዲ ጸገም ግን እቲ በበይኑ ዝኸይድ ዝነበረ እና ነው ትኽክል እዩ። እቲ ቀንዲ ጸገም ኮይኑ ዝነበረ ግን እንታይ እዩ? እቲ ቀንዲ ጸገም ዝኸውን ዘሎ እቶም ኣብ ኤርትራ ዘለዉ ብፍላይ ከዓ እቲ ትግርኛ ተዛረብ ዝበሃል እታ ናይ ትግራይ መንነት ስለ ትለግቦ እንተ ደኣ ቁሩብ ካብታ ኤርትራውነት ብስተት ኢሉ ፈሪሑ ወይ ከዓ ከይፍለጥ እንተዘይኮይኑ ሪያሊቲ ንሱ የለን። ትሽዓተ ብሄር ዝበሃል ምዃኑ እውን የለን እኮ። እንተሃልዩ እቲ ራሻይዳ ዝበሃል ንሱ ከዓ ዓረባዊ ብሄር እዩ፣ ዓረብ እዩ። ኣብ ኤርትራ እውን ዳርጋ ከም ዝምለስ እምበር ቀዋሚ ተሰላፊ እውን ኣይኮነን። ስለዚ እቶም ሸሞንተ ግን ኣብቲ ባይታ ዘለዉ እዮም ኩሎም። ኣለዉ ተልካ ናብቲ ተሳትፎ የለውን። ጎጎጆም ሰሪሖም ወይ ከዓ ነናቶም ወጢጦም ኣለዎም ኣብኡ እዮም ዝኸዱ። ስለዚ መን ዳኣሉ ተቐንዲ ምሽሽሽ ዝፈጥር ዘሎ ወይ ከዓ ሓላፊ ሓሊኹ ሒዝዎ ዘሎ ከምዚ ሓረግ ኮይኑ ዘሎ ኣብ ኩሉ እንዳስፋሕፍሐ ዝፀንሓካ እዚ ትግርኛ ዝበሃል ወይ ከዓ ብልምዲ ደቂ ከበሳ ተባሂሉ ዝፅዋዕ እሱ እዩ ኩሉ ዝፀንሕ። ኣብቲ እንዳፀንሐ ፀገም ዝፈጥር ነበረ ንሱ እዩ። ስለዚ መታን ክርድኦ ከማኻ ዝኣመሰሉ ብድፍረት ወፂኦም ክዛረብሉ ከለዉ ወይ እቶም ሰኺሮም ዝነበሩ ወይ ከዓ በቲ ዝመፀ ኣካይዳ ዘይተረድኦም ተፀንሐ ሕብረተሰባት ክርድኡኻ ክፍትኑ እዮም። ኣነ ብውልቀይ እኮ ቀደም ስለ ዝተረዳእኽዎ ነቶም ዘይተረድኦም ወይ ከዓ ዘይፈልጥዎ ዝነበሩ ብዙሓት ሓደስቲ ክመፁ ስለ ዝኽእሉ ኣብ መራኸቢ ሚድያታት ክሰምዕዎ ኣለዎም ኢለ ዝዛረብ ዘለኹ እምበር ቀደም እየ ተዛሪበሉ። ቀደም ምክንያቱ እቲ ትግርኛ እሱ እዩ እቲ ቀንዲ መሰረታዊ ሽግር። ፍታሕ ካብኡ ክመፅእ ሽግር ባዕሉ ዘምፅኦ ፍታሕ ካብኡ ከምፅእ ዝኽእል ካልእ ኣምፅእ ዘምፅእ ተዝኸውን ነይሩ ካብ 81 ነቲ ሒዙ ስጋብ ሕጂ ተፈዲሱ ዘሎ ኣበይ ሪኢኹሞ ትፈልጡ ፍታሕ ከምፅእ ብጀካ ክፈናጨል። እዚ ንሱ መሰረታዊ ሽግር ኣይኮን። መሰረታዊ ሽግር ባዕሎም ከም ትግርኛ እዮም እሶም ከዓ ፍታሕ ከምፅኡ እሶም ስለ ዝተንቀሳቀሱ እዮም ከዓ ነቲ ስርዓት ሕጂ ዓንዲ ሕቆ ደው ኣቢሎሞ ዘለዉ ንሶም እዮም። ኣኺሉ እንድራይ እውን ንሕና ንሱ ዝብሎ የለውን ኣብቲ ከባቢ ኣይትርግን። እቲ ሓውና ዝተጋገየ ነገር ተደኣ ሃልዩ ምናልባሽ ሓደ ሓደ ቃላት ክህሉ ክእል እዩ። ኣነ ከም ውልቀ ሰብ ወይ ከዓ ከም ኣጠቃቅማ ናይቲ ሕብረተሰብና ቋንቋ ክኸውን ይኽእል እዩ። ስለዚ ኣብ መወዳእታ እንታይ ክብል ዝደሊ ከማኻ ክበዝሑ ኣለዎም ብድፍረት ወፂኦም ክዛረብሉ ብፍላይ ከዓ እቶም ትግርኛ ዝበሃሉ ፀገም ኮይኖምና ዘለዉ ኣፀቢቖም ክሰምዑኻ በቲ ቋንቋኦም ሰብ ብቋንቋኡ ተዛሪብካ እዩ ዝርዳእካ። ዓንተወይ ሓደ ሓውና የስምር ነይሩ የስምር ብዙሓት ከምኡ ዝመሰሉ ኣለዉ ግን ብቋንቋ ነቲ ሕብረተሰብ እንተ ነጊርካዮ ብዙሕ ሰማዒ ትረክብ ብዙሕ ዲስካስ ከዓ ይፍጠር ብዙሓት ሓሳባት ከዓ ይፍልፍሉ። እንተ እቲ ሓቢኻ ዝግበር ኮይኑ ግን ከም ዘለዎ ከም ናይ ደቂ ሕድርትና ሕቡእ ኮይኑ ዝነብር ከምዚ መወዳእታ ዘይብለን ዘለዋ ጉጅለታት ጉጅለታት ኮንካ ጥራይ ትተርፍ። ስለዚ ከማኻ ክበዝሑ ኣለዎም። እቶም ትግርኛ ከዓ ኣፀቢኩም እዝንኩም ኮርኩዕዎ ወይ ከዓ ፂን በሉ ክመፁ እዮም። ሕጂ ብዙሓት ከምዚ ኣነ ከዓ ከምዚ ክመፁ ከለዉ ከዓ ብልቢ ስለ ዝከታተሎም ተገዲሰ ሓቂ እውን ንሱ ስለ ዝኾነ መሰረታዊ ሽግሩ ዘየላለየ ሕብረተሰብ ፍታሕ ከምፅእ ኣይክእልን እዩ። ንዘየለን ነገር ኣሎ ኢልካ ኣለና ሓድነት ዝበሃል ኣበይ ዘሎ ሓድነት? ኦኬ ተሓቢኡ ዝኸይድ ዝነበረ እኮ እዩ። ተደኣ ሃልዩ እኮ ምሕባእ ዝበሃል ነገር የለን። ንዘየለ ነገር ንዘየለ ሓድነት ንዘየለ ስምረት ንዘየለ ኣሎ ኢልካ ምሙጉት ከምቲ ኣብ ህግደፍ ንሪኦ ንዘየለዋ ብሄራት ከም ህልዋት ገይሮም ዘዋስእወን ከምኡ ጥራይ ኮይኑ ዝተርፍ። እዚ ንሓውና ወይ ንጋሻ ዘምሰየ ዝነበረ ብክብሪ የመስግኖ። ንኩሎም ሰማዕትኻ የመስግን። ተንኪው፣ የቐኒለይ። ናባኻ ኣድሚ። ኦኬ፣ ሕጂ ስማዕ ኣሎ ዶ? ኣይ ሆፕ ስማዕ ኣሎ፣ ተስፋ ገብር ማለት። ያ፣ ታንክ ዩ፣ ታንክ ዩ ደቂ ዓበይቲ፣ ታንክ ዩ። ሽኮሪና እኒኹም ተስዋ ደለኹም። ኤንወይ፣ ጽቡቕ ዘረባ እንድዩ። ልዋመይ ዓንተ ወያ ስሕክኒ እንዲ። እቲ ኣብቲ ስልጣን ዘሎስ ኩሉ ትግርኛ እዩ ገለ ብል ነርስ ትግርኛ ይትበል ትግራዋይ ትበል። እሱ ትግራዋይ ይኹን ኣብ ኤርትራ ኩኑ ኩላትካ ብሓደ እዩ ዝፅዋዓካ ማለት እዩ። ከምቲ ርእስና ተኮይናስ ብሓደ እዩ ዝፅዋዓካ። ከምዚኣ ርእሶም ዓርከይ ከም ሓደ ዓይነት እያ ርእሲ እያ ዘላ ማለት እዩ። ክፈላለየካ ይክእልኒ ማለት እዩ። እቲ ነቲኣ ሃገር ኤርትራ ግን እቲ ሰንትራል ዝኾነ መንግስቲ ከመይ ገይሩ ክትከል ካብዚ ዘለዎ ሽግር ክወፅእ ይኽእል እቲ ሕብረተሰብ ናቱ እዩ። ሓደ ኣነ ካብቲ ሓደ ነገራት፣ ወላ ትፈልጦ ነገራት እንታይ ኣሎ ከምዚ ክደጋግሞ ከምዚ ነገራት ተደጋጊማ ሕጂ ኣነ እንታይ እዚ ኣጋዜን ንብል። እሳ እንታይ ኢኻ እስከ ንገረኒ፣ ሓደ ሓደ ግበረለይ። ኣነ እኳ ግርም ይብለካ፣ ብታሕቲ ኮይኖም ይውዝዑ ካብ ደስ ብራ። ኣንታ ነዚኦም ዘለዉ ኣጋዜን ኣይከኣልካዮም፣ ንሕና ተወሲኽናዮም ደኣ ክታይ ባሕሪ ገጽካ ክትጸድፍ? የል ኣይተንብቦም፣ ደሓን ንስኻ ጥራይ ሓሳብካ ኪድ፣ ግደፎም፣ ረስዓዮም፣ ኣብቲ ሓሳብ ዝጸንሐ ጥራይ ንኺድ። ኦኬ፣ ያ፣ ኦኬ፣ ሓድነት ሓይል። ሕጂ እንታይ ኮይኑ ስምዐኒ? ኣነ ብሓጺሩ ከምዚ ንዓይ ኣብ ሓደ መገዲ ክንመጽእ ተኮይና፣ ንዓይ ሽግር ኣይኮኑን ክፈትሑ ከምዚኦም ዝኾነ፣ ዋላ ከምዚ ናይ ኣጋዜን፣ ዋላ ከምዚ ናይ ሓውና ኣቦና፣ ሽግር ኤርትራ ብኢዲዮሎጂ ወይ ብከምዚ ሓሳብ ዝፍታሕ ሽግር የለን። መሊሱ እንታይ ደኣኒ ተጠዋዊኻ፣ ዶም ምባል እዩ ማለት እዩ። ምስ ኦፒኒን ኣይኮነን ማለት እዩ። ኣብ ቅርሕንቲ መን ክሳብ ሕጂ ማለት ንእሽተይ ኮይኑ ዝኾነ ሰብ ኤርትራስ፣ ኤርትራ ኣብ ከመይ ዓይነት ደረጃ ኣላ? ፎርቶ ነጢላትካ ኣላ ሓቢቢ። ከመይ ዓይነት ስርዓት እዩ ዘሎ? ፎርቶ ትነጥለካ ኣላ ሓቢቢ። እምበር ሳልሰይቶ ሰፋ ባዕልኻ ማለት እዩ። እዚ ስርዓት እዚ ከመይ ኣካል እዩ ኢልካ ኮፍ ኢልካ ምሕሳብ ይደሊ ማለት እዩ። ምክንያቱ እዚኦም ንልፍልፍ ወይ እቲኦም ንዛረብ ወይ እቲኦም ንድግፍ ዘለና ዘይኮነ፣ እንታይ ዓይነት መንግስቲ እዩ? እንታይ ክገብር ደሊ ዘሎ? ብሄራዊ ድዩ? ሃይማኖታዊ ድዩ? ዓሌታዊ ድዩ? ብመጀመርያ ኮፍ ኢልካ ምዕዛብ ይደልየካ ማለት እዩ። ካብ ተሃንዲድካ ዘረባ፣ ኮፍ ኢልካ ምዕዛብ ይሕሽ ኮይኑ ንዓይ ይስምዐኒ ማለት እዩ። ሕጂ መብዛሕትኹም ብዝተፈላለየ ዘሎ ስርዓት ኮፍ ተብልዎ ኣለኹም ማለት እዩ። ኮፍ ኢልኩም ስለ ዘይሓሰብኩም ኢኹም ማለት እዩ። በቲኦም ኣብ ዝተፈላለየ ሜዳ ሓደ ዓቕሉ ጸቢብዎ፣ ሓደ ዓቕሉ ሸንዲሕዎ፣ ልቡ ተሸንዲሑ፣ ሓደ ኮርዩ፣ ሓደ ኣፍቂሩ፣ ሓደ ቢሉ፣ ናብቲ ናብቲ ከሎ በቃ ክሳይ ክገብር ከሎ ንስኻ ኸኒ በቃ ክትሓልፍ ከለኻ ሰሚዕኻዮ፣ እንዳሓለፍካ እቲ ዝሰማዕኻዮ ነገር ንዑ ጠማዚዝካ ኢኻ ኣምጺኻ ትስንዱ ዘለኻ ኮይኑ ይስምዐኒ ማለት እዩ። እዚ ግን ክዕውተኩም ኣይክእልን እዩ። ናይ ብሓቂ ከም ኤርትራ እትበሃል ሃገር፣ ክትዕወት ኣይትኽእልን እያ። ንዚ ቃልስና ንድሕሪት ክስሕብ እዩ ዝኽእል። ኣነ ብዙሕ ነገር ኣብቲ ዋላ ኣብቲ ሂስትሪ ገለ ዘምፅኦ ዝነበረ ገለ እዚ ከላም ፋርቕ እዩ። ኤርትራ ከም ኤርትራ ሂስትሪ ኤርትራ ክትከይድ ብህዝባ ጥራይ እዩ። ናይ እስራኤል ታሪክ ጥወዮ፣ ናይ ኢትዮጵያ ታሪክ ጥወዮ፣ ናይ ገለ ታሪክ ጥወዮ። እዚ ዳድ ከምኡ ዝበሃል የለን ኣብ ዓለም። ኣብ ዓለም ሃም ሃገር ኮይኑ ክኸይድ ዝኽእል ንቑሕ ሕብረተሰብ እዩ። ንቑሕ ሕብረተሰብ ዘለዎ፣ ራእይ ዘለዎ ሕብረተሰብ፣ ናይ ሓባር ምንባር ድልየት ዘለዎ፣ ናይ ምትሕግጋዝ ክእለት ዘለዎ፣ ተረዲኹምኒ? ዋላ ምሽ ከም ኤርትራ ታሪክ ዘለዎ፣ ፅቡቅ ታሪክ ዘለዎ ሕብረተሰብ፣ ብጀካ ሓደ ስርዓት ገዲፍካ፣ ዘምፅኻ ኣምፂኻ ማለት ዋላ ታሪክ ዘይብሉ ሕብረተሰብ ናይ ምንባር፣ ብሓንሳብ ክነብር ኢሉ ዝተኣማመነ ሕብረተሰብ ክነብር ይኽእል እዩ። ስለዚ ኣባላሽኻ ኣይኮነን። ዋላ ኣባላሽኻ፣ ዋላ እንደ ኣባላሽኻ ክነብር ኢሉ ንስኻ ዋጋ ትሸጦ ዘለኻ ነገር ኣይገዝአልካን እየ ተይልካ፣ ናይ ምንባር ናይ ረብሓ ያነ ምንባር እየ ተይልካ፣ ታሪክ ነጊርካ ኣይነገርካ ኣይኮነን። ናይቲ ሕብረተሰብ ናይ ምንባር፣ ናይ ሓንሳብ ምንባር ረብሓ ናቱ ክትነግሮ እዩ ዘለካ። ታሪኹ እነግረኩም እንታይ እዩ እዚ ከለምባር፣ ምሻ ንሕና ደም ዘይትዋና እዚኣ ሽማ ንገርና እዚኣ፣ ኩሉ ሻዕ መሽሙም እዚኦም ሕጂ እዚኦም ካብ ሽሙ ንኤርትራ ተመለሱ ምስ በልዎም ንኤርትራ ይንኣቱን ኢና ኢሎም ናብቲኣ ሃገር ከይዶም ነንሕዶም ጨፋጨፉ ዝባልዑ ዝነበሩ ሕብረተሰብ። ብጣዕሚ ማወቱ ገለ ኣብ ህይወቶም ብጣዕሚ ዘስካሕክሕ እዩ። ሩዋንዳ ሪኢኹሞ? ብድሕሪ ባይቶ በቃ ዘስካሕክሕ ግን ኣብ መወዳእታ ግን ኣብቲ ናይ ላስት ጌም ግን እንታይ ኢሎም ማለት እዩ? ናይ ሓባር ምንባር ረብሓ ናቶም ናይ ሓባር ክነብሩ ወሲኖም። ክነግረኩም ባፍንጫ ኣብ ኤርትራ ኸኒ እዚ ብኽሳይ ኣይኮነ ክነግረካ። ሓንቲ ኣማራፂ ኣላ፣ ተተሓሒዝካ ህልም ወይ ተተሓሒዝካ ግብ። እዚ ፈቲኻ ዘይፈትኻ ክትገብሮ ኢኻ ማለት እዩ። ኣብ ኤርትራ ዘምፅኻ ታሪክ ኣፀብቕ፣ ዘምፅኻ ታሪክ ኣኽፍእ፣ ወላ ሓንቲ ክትገብሮ ኣይትኽእልን ኢኻ። ናይ ምንባር ተኽእሎ እንተሎ ብሓንሳብ ጥራይ ኢኻ ክትነብር ትኽእል። ተረዲኦምኒ? ንዓይ ከምኡ ኮይኑ ይስምዐኒ። እንታይ ኩሉ ናብ ክስታይ ኮይኑ ዋላ በዚ ናይ ቋንቋ ገለ መለ ገለ ምፅኡ ዝዛረቦ ዝነበረ፣ ሲሪየስ ማለት ኣነ ክዛረብ ተኮይነ ነዚኦም ኣጋዘን ከምዚ ኤርትራውያን ኣይኮንኩም ዝብሎ ሰብኣይ እዚ ኤርትራዊ ኣይኮነን ንዓይ። ጃስቲስ ነግረካ ባቡራ ኣዕፅምቲ ደም ዘብሎ ናይ ኤርትራ ኮይኑ ኤርትራ ይፈልጣኒ፣ ጠቕላላ ኤርትራ ይፈልጣኒ። ኤርትራ ቤን ኣብ ክሳይ ኣብ ስእሊ ጥራይ ከምዚ ምሻ ኣሎ እዚኦም ኣብ ደገ ዝዓበዩ ቆለውዕ ኤርትራ ቤት ትርከብ ተልካ በዚ ትርከብ ተልካ ዳርጋ ከምኡ ኮይኑ ይስምዐኒ። ከምዚኦም ሰኪቶም ከምዚኦም ኣጋዜን፣ ናትዎም ሕማም ኩሉ ሰብ ኮይኑ ዝስምዖም ላይክ ሰብኣይ ከማን ሕማም ናቱ ሕማም ናይ ኩሉ ህዝቢ ኤርትራ ኮይኑ ይስምዖ ኣሎ መስለኒ። ብዛዕባ ሕጂ ኣዲካ ትም ኢልካ ተሰሚዕካያ ወይ ትም ኢልካ ተሪኢኻያ እንታይ ዓይነት ሰባት እዩ ክተክል? ኣነ እዚ ካኽስበካ ዘይኮነ ኢምበሺ ከማን ገለ ሰባት ከማን እንታይ ክገብረልና? ወለካ እዚኦም ከምዚ እዚ ንዝውክሎ ሰብ ንዝውክሎ ኤርትራዊ የብሉን። ንርእሱ ከማን ምሽ ንኤርትራ ክውክል ንነብሱ ከማን ክውክል ኣይክእልን። እዚ ኸኒ ዋላ ሓንቲ ንኤርትራ ማለት ከምዚ ብሓቂ ብሲሪየስ እዚ ንኤርትራ ጠፊእላ ብኡ ገይሩ ሰላም ትነብር እምበር ህዝቢ ኤርትራ ሓንቲ ይከውንን ካብ ዘለዎ ኣይከፍኦን። መሊሱ ይርህበሉ ከምዚ ዓንጎላት ተሎ እንተኸይዱ ተጠፊኡ ብኡ ገይሩ ኤርትራ ይሓልፈላ፣ ስፕሮት ይሓልፈላ ኤርትራ። ብጣዕሚ ምክንያቱ ሲሪየስ፣ ናይ ብሓቂ ተመፂኦም ንኣጋዜን ነቕ ከይብል ዝጭፍጭፍዎን ክሳድ ክሳዱ ዝረግፅዎም ዘሎ ህዝቢ ኤርትራ እዩ። እቲ ህዝቢ ኤርትራ ክንትመን 99% እዚ ወዲ ከበሳ እዩ። ክሳድ ክሳዱ ፅቡቅ ገይሩ እቲ ናቱ ሜላ ስለ ዝፈልጥ ክሳድ ክሳዱ ኣርኪቡ ዝረግፆ ዘሎ። ተረዲኦምኒ? ሰብኣይ፣ ብጣዕሚ ከምዚ እንታይ ኮይኑ ይስምዐኒ፣ ዋላ ናይቲ ደርጊ ዝገበሮ ገበን፣ እዚ ስምዒት፣ ፊሊንግ፣ እቲ ፊሊንግ ዝበሎ በቃ ጥቕሱ ነይሩ። ስምዒታት ናይ ደቂ ከበሳ ስምዒት። ነዚ ስርዓት፣ ገሊኦም ክድግፎ ስርዓት እንታይ ብሎ ናይ ትግርኛ ተዛራባይ እዩ ተበለኩም ወኪልክ ዘቐመጥክ የለክ። ወኪለ ዘቐመጥኮ ስርዓት ኣለኒ፣ ዝመረፅኮ ስርዓት ኣለኒ፣ መዓስ እየ መሪፃን? እ? ከምኡ እንተኮይኑ፣ ከምኡ እንተመፅኡ፣ እዚ ክትሕዝዎ፣ እዚ ክትፈልጥዎ ኣለኩም። እዚ ነገር እዚ ክርድአና ኣለዎ። ምክንያቱ እዚ ስርዓት እዚ ሓዝ ሓዝ፣ እዚ ስርዓት እዚ ክንብል እንተኮይንና፣ ቃልስኻ ክትዕወት እንተኮይኑ፣ እዚ ስርዓት እዚ ናይ ትግርኛ ተዛራባይ እዩ ክትብል ተኾይንካ ሓዝ ኣብ ስልጣን ዘሎ ተኾይኑ ማለት እዩ። ጀብሃ ናይ ከምዚያ መሽሙ ናይ ከምዚ እዩ መሽሙ ንመሽሙ ተባሂልካ ተታሒዝካ መሊስካ ትድቆስ ኩላትካ። ሓፍ ዝብል ካብዚኣ ኣብዚኣ ኮይንካ ኡይ ካብኡ ሓሊፍካ ተምፅኦ ነገር የብልካን። ዓንተይ ጎተና ሓወይ ፅቡቅ ገይሩ ምልሰሉ ነይሩ። ካብቲ ሓንቲ መልሱ ዝምልሰሉ ዝነበረ ብዛዕባ ቋንቋ ንህዝቢ ኤርትራ እውን ተረዲእዎ ኣሎ ዶ? ካበይ ሕብረተሰብ ምዃኑ እንታይ ሕብረተሰብ ምዃኑ ፈልጦ ድዩ? እዚ ረቂቕ ፖለቲካዊ ረቂቕ ስልቲ ኮይኑ ይስምዐኒ። ንዓይ ከምዚ ኣነ ዝሪኦ ዘምስሎ ረቂቕ ስልቲ ካሊእ ኣጀንዳ ዘለዎ ዕቱብ ኮይኑ ይስማዕ። ማለት ንህዝቢ ኤርትራ እንግሊሽ ንክዛረብ ንመን እዩ ምሁር ዘይተማሃሮም ክብሎ? መን እዮም ኣብ ኤርትራ ተማሂሮም? መን እዮም ዘይተማሃሩ? ኩላ ሰብቲኣ ትምህርቲ 12 ድሕሪ 12 ሳዋ ኢኻ ትኸይድ። ቀደም እዚአን ደርጊ ዝመሃረኩም ዘበን ደርጊ ዝተወለድኩም ንስኹም ትሕሹ እምበር ኣየናይ መንእሰይ ኢኹም ምሁር ርኢኹም? ኣየናይ መንእሰይ እዩ ዲግሪን ዶክተርን ፕሮፌሰርን ዝረኣኹም ኣብ ኤርትራ? ሕጂ ኣብዚ ክንጥንቀቕ ኣለና። ንነብስኻ ኣብዚ ሓደ ነገር ማለት እዩ። በዓል መንቀርዮስ እሞ ዘበን ደርጊ እዮም ዘበን ኢሳያስ ተማሂሮም ድዮም? ብዛዕባ ምሁራት ኣምፂኡ ብጣዕሚ ነዚ ስርዓት እዚ ኣይፈለጦን ኣሎ። ኤኒወይ ኣነ እንታይ ይብሎ ማለት እዩ ንሰለስተ ግዜ ንኣርባዕተ ግዜ ኤርትራ በፂሑ ይምፃእ ዋላ ይደግፍ ንኤርትራ በፂሑ ይምፃእ እሞ ይመላለስ ኣብ ውሽጢ እቲ ሕብረተሰብ እንታይ ዓይነት ሽግር ኣሎ እቲ ሕብረተሰብ ክፈልጦ ኣለዎ። ፀገም እዩ። ነዊሕ ግዜ ብዘበን ደርጊ ተወፂኻ ኣብ 70 ኣብ 60ታት ካብ ኤርትራ ተወፂኻ እቲ ዝመፀካ ነገር ባዕልኻ ደሓን እዩ ካብቲ ምሁር ኣካል እዩ ባዕሉ ርእዩ እዚ ስርዓት እዚ እንታይ ዓይነት ይክተል ቁሩብ ዋላ ክኸይድ ኣለዎ ማለት ኣነ መንጃ ፍቓድ ክህቦ እኽእል እየ ዋላ ሓንቲ ደጋፊ ነርካ ገለ ኢልና ከማን ክሳይ ንገብረና ኣይንሓትን ምክንያቱ ክሳይ ርእዩ ክመፅእ ኣሎ ማለት ተረዲኦምኒ? ኣታ እንታይ እዮም ዓጋመ ዓጋዜን ገበትኒ እዚኦም ኣብ ዘለዉ ዓጋዜን ዘይከኣልኩሞ ፈጥፈጥ ኣብሎ ንዖም ብሎ መዓት እንደረኣኹም እንታይ እዮም ትፃረፍ ዓጋዜን ዓጋመ ገበትኒ ማዓኮርካ ሃሩፅኻ ነዋዕሉስ እንታይ ኣነ ተወሲ ትሚካ ትውስኽ ባዕልኻ ፀላእቲ ትውስኽ ከም ዝኾኑ ገለመለ። ኤኒወይ ናብታ ሓሳብና ኸይድ ኣነ ከምዚ ኮይኑ ይስምዐኒ ጥዕና ዘለዎ ናይዚ ሰብኣይ ናይዚ ጋሻ ጥዕና ዘለዎ ሓሳብ ኣይኮነን። ካብ ስነ ልቦና ኤርትራዊ ብጣዕሚ ዝረሓቐ እዩ። ነዚ ስርዓት እዚ ኣይፈለጦን። እንታይ ዓይነት ኣብ ኤርትራ ትምህርቲ መን ይእሰር መን ይፍታሕ ከም ሓደ ምሁር ንሕና ምሁር ኣካል እዩ ንዓናስ ፅቡቅ ገይሩ መምህርና ማለት እዩ። ኣየናይ ብሄር እዩ ኣብ ልዕሊ ሓደ ብሄር ክነግስ ኣብ ኤርትራ? ኣየናይ እምነት እዩ ኣብ ልዕሊ ሓደ እምነት ክነግስ ኣብ ኤርትራ? ወዲ መን ተማሂሩ ወዲ መን እዩ ዘይተማሃረ ኣብ ኤርትራ? ሶ ደቂ ዓበይቲ ኣብ ሓቂ ተመፂና ዩኤል ኣይተሓዘለይ እምበር ኣብዚኣ ዘይተጋጌታ ደረዳት ከም ኣንተ ኮይና ንስኻ ካብ ምንትኡ ክተብርህ ኣይ ቲንክ እሱ ኢንክሉዝ ዋላ እቲ ናይ ኣብ ግዜ ሃይለ ስላሴ ማለት እዩ ከም በዓል መንቆሬስ ተምሃሩ እዩ ዝብለካ ኣሎ። እንኮላይ ኢንክሉዝ ማለት እዩ እቶም ኤርትራ ትግርኛ ኢኹም ተማሂርኩም እዩ ዝብል ዘሎ ማለት እዩ። ኢንክሉዝ ኣማስዩ ሲ እስኹም ኢኹም ከቢስኩም ዝዓይነት እዩ ዋላ ኣብኡ ከማን ማለት እዩ ተረዲእካ። ሕጂ ተተጋጌ ማለት እዩ እምበርከስ ብድሕሪ ኢሳያስ ዝተምሃረ ዲግሪ ዝወደስ ብዙሕ የለን ማለት እዩ። ሽዑያት ዳርጋ ብዙሕ የለን። ስለዚ እንኮላይ እቲ ናይ ድሕሪት እዩ ማለት እዩ። ተረዲእካ? ወወን ያ ተተጋጌ ማለት እዩ። ልዋመይ ሽኮር ጽቡቅ ኣለኻ እኮ ተረዲአክ ኣሎ። ሃይለ ስላሴ ሕጂ እሱ እኮ ዝመሃሮም ኢን ጀነራል እዩ። ዋላ ካብ ሃይለ ስላሴ ዋላ ካብ መንግስቱ ዋላ ካብ ገለስ ክሳብ ሕጂ ድኸሰበስ እቲ ትግርኛ እዩ በሃል ኣይኮነ እዩ ተረዲእኒ። ኢን ጀነራል ካብ ዝዘራረብ እንዶ ኢኻ እምበር ማይክ ንዓኻ ተተጋጊኻ። ያ ልዋም ሽኮር ምክንያቱ ኣብ ግዜ ኣብቲ እዋን እቲ ግዜ ልዋመይ ሽኮር ኢንጂነር ብሓበራዊ ክትዛረብ ኣይትኽእልን ኢኻ። ብዘበን ደርጊ ዝተምሃሩ ንትግርኛ ይውክን እዩ። ደርጊ ተማሂሮም ቀዳማይ ክሳብ ኣብቲ ትምህርቲ በፅሑ ናቶም ንቕሓት ድዩ ናቶም ክሳይ ተማሂሮሞ። ደሓር እውን ቦታ ባይታ ተኸፊትሎም እውን ተረዲእኽኒ። ንህዝቢ ትግርኛ ኣይኮኑን ተማሂሮም። ህግደፍ እኳ ናቱ እኳ ገለገለ ካድራት ገለ ክኾነዎ ገለ ካብ ገለ ኣራሪ እኳ ኣምፅኦም እዩ። ንዕኡ ንጥቕሚ ኢሉ እኳ ዝምህሮም። ካብ ዓፋር ይኹን፣ ካብ ኩላማ ይኹን፣ ካብ ጀበርቲ ይኹን፣ ካብ ሳሆ ገለገለ ካብ ደገ እዮም፣ ካብ ገለ ኣራሪ እኳ የምፅኦም እዩ። ንህዝቢ ኤርትራ ጥቕሚ ግን ኣይኮነን ንሱ። ንናይ ነብሱ ጥቕሚ ኢሉ እዩ። እዚ ብቐሊል ነገር ማለት ከም ዝፈኩስ ነገር ኣነ ኣይስምዐንን። ድሓር ተመሊሱ እንታይ ክብል ኣለዎ? ከመይ ጌርካ ደርጊ ዝገበሮ ገበናት ናብ ህዝቢ ኤርትራ ይፅዕኖ ተኮይኑ ወይ ናብ ህዝቢ ከበሳ ወይ ናብ ተዛራባይ ትግርኛ ከም ዝተረብሐ ኣበይ ተረቢሑ? እዞም ዓርኪ ኣበይ ካድር ክንከውን? ካድር ነርና ኣይንኸውን፣ ዝሓሸና ነርና እያ። ካብ ገለ ወይ ካብ ወያነ ወይ ካብ ህግደፍ ከም ገንዘብ ምስ በልዐና። በበሊዓ ገንዘብ እኮ በበሊዓ መፅያ ኮላ ሰብ ተቐቢላታ። ገሊኣ ካብ የመን ትቕበል፣ ገሊኣ ካብ ቱርኪ ትቅበል። ስለዚ ንዓይ ከምዚ መስለን ደቂ ዓበይቲ፣ እዚ ወዲ ሰብኣይ ግን ኣነ እንታይ ክብሎ ተኮይኑ፣ ቃልሲ ኤርትራ ክዕወት ተኮይኑ፣ ብሕጂ እውን እሱ እውን ክዕወት ተኮይኑ፣ ስነ ልቦና ኤርትራዊ ክሒዙ ክመፅእ ኣለዎ። ሕቶ ኤርትራውያን ሕቶ ቋንቋ የብልናን ኣብ ኤርትራ። ካልቸርና ንፈልጥ፣ እምነትና ንፈልጥ፣ ሕቶ ሕጊ ዘለና ሰብኣዊ ትንፋስ እዩ ንሓትት ዘለና። ኤርትራዊ ብምሉእ እዩ ዝቃወም ዘሎ። እቲ ዝድግፍ ይድግፍ ኣሎ። መን ዘይተቐትለ፣ ወዲ መን ከ ዝተማሕረ? ፍሉይ ምፅቢሉ ብፍሉይ ንስርዓት ወላ ብሓቂ ተመፂኻ እኳ እንታይ ብፍሉይ ከምዚ ገይርዎም ኣብ መሽሙ፣ ከምዚ ገይሩ ኣሲርዎም ኣብ መሽሙ፣ መን ጠባይ ከገይርዎ? ናይ ኣስላማይ ጠባይ ኮይኑ፣ መን ጠበቃ ናይ ኣስላም ገይርዎ? ዋ፣ ብጣዕሚ እኳ ዝገርመካ፣ እዚ ጠበቃ ኮይኑ እኳ፣ ጠበቃ ኮይኑ እዚ፣ I don't know፣ ይጣበቕ እኳ ነይሩ። ኣበይ እዮም ከ መሪፆሞ? ኣበየናይ ጉሩፕ እዮም? ኣበየናይ ማሕበር? ኣብ መዓስ እዮም መሪፆሞ? ኮፍ ኣቢሎም መሪፆሞ እዚ? ነዚኦም ኩሎም ዝተኣስሩስ፣ በቃ ብሰንኪ እስልምና ከም ዝተኣስሩ። እቲኦም ካልኦት ከ ብሰንኪ ምንታይ ተኣሲሮም? በዓል እዚኦም ኩሎም ተኣሲሮም፣ ኣዲኦም ካብ መንካዕ ጀሚርካ ብምሉኦም ዝቆዘፉ፣ እሶም ከ እንታይ ኮይኖም? ኣስላም ስለ ዝነበሩ እዮም? ድሕሪኡ ንዓ ነቲኣ ንዕኡ ኣፀጋዕ ከብሎ ፀኒሑ ንመሽሙ ምስ ሓተቶ፣ ናይ ኣብ መሽሙ ከምዚ ገይራ ጀብሃስ ቀቲላ ምስ በሎ ኸኒ፣ ንደቂ ከበሳ ምስ ደርጊ ኮይና ንኤርትራ ንክተጥፍእ ሳይ ገይራ። ያ፣ ማት ደቂ ዓበይቲ ክንሸክዕ የብልናን። እዚ ዳ ስልጡን እንዲ፣ እዚ ዳ ኣብ ሰሃራ ወሲድካ ተስፋጽዮን ጥራሕ ተግጥሞም ማለት እዩ፣ ተረዲኣኒ? ምስ ኤርትራዊ ኮፍ ዘይኮንካ ክትብል፣ ኣነ ዝብሎ ንሰብኣይ ንዝቦና ማለት እዩ፣ ምስ ተስፋጽዮን ጥራሕ ኮፍ ክትብል ትኽእል እምበር፣ ምስ ኤርትራዊ ስነ ልቦና ዘለዎ ኮፍ ክትብል ኣይትኽእልን ኢኻ። ምስ ተስፋጽዮን ግን ኣብ ጣውላ ኮፍ ኢልካ ሽግርካ፣ ሽግር ናትካ ተስፋጽዮን ጥራይ ክፈትሐልካ ዝኽእል፣ ተስፋጽዮን ከኒ እስኻ ጥራይ ክትፈትሖ ዝኽእል እምበር፣ ኤርትራዊ ሽግር ናይ ክልቲኹም ዝፈትሐልኩም እዩ። እስኹም ኣብ ጣውላ ኮይንኩም ጥራይ ወይ ኣብ ስደት ኮይንኩም ክሳይ ትገብሩ ትኽእሉ እምበር፣ ብጣዕሚ ዘሕዝን ጋሻ እዩ። ኣነ ከምዚ ተጸበኽወን ነይረ፣ ብጣዕሚ ከምዚ ኣይተጸበኽወን። ዳርጋ ምስ ተስፋጽዮን እውን ርክብ ዘይብሉ ዘለዎ ኮይኑ ዳርጋ እንደ ተስፋጽዮን ዝለኣኾ ኮይኑ ተሰሚዕኒ ንዓይ። ከምዚ ጌርካ ስታይ ግበሮም፣ እቲ ልኡኽ ናይ ተስፋጽዮን ኮይኑ ተሰሚዕኒ። ተስፋጽዮን ህግደፍ ልኢኽዎ፣ ተስፋጽዮን ከኒ እዚ ዝለኣኾ ኮይኑ ተሰሚዕኒ። ተስፋጽዮን ከኒ እዚ ዝለኣኾ ኮይኑ ብሩኽ ሰብ ነፂራትካ ኣላ ማይክ፣ ቀፅሉ ብድሕሪት ዘለኹም ናቕፋ። ናቕፋ 81። ናቕፋ ተለኻ ሓደ። ሰላም፣ ሰላም። ከመይ ውዒልኩም? መርሓባ። ብሩኽ ሰብ፣ ፕሊስ፣ እዚኣ ማይካ ባ ፈንዋ ወይ ገለ ግበራ። ነኺስካ ኣለኻ ስጋ፣ ጋሻ፣ ፕሊስ። ጋሻ እኳ የለን። ጎን፣ ከይዱ እዩ፣ ሙሽ? ጎን። ሰሚዕና። ጋሻ ከይዱ። ኦ፣ መፂኻ ዲኻ? ክገድፈልካ? ክገድፋ? ኦኬ። ትዛረብ ዘለኻ ዳ? ወዲ ሓወቦይ፣ ማይ ክገድፋ? ዳርጋ ኩሉ ሓታ ክበላ፣ ተዛሪብካ ሓታ ኢኻ። ክበላ ንዓይ። ኣንታ ርጉም ወዲ ሓወቦይ። ኦኬ። ኣነ ኣንተ ከምዚ ናባ ዝብለካ ውረድ? ገልፊ ኣለኹ ማይክ። ኦኬ፣ ኣንታ ባይ። ውረድ ዋባ? ናይ ውረድ ብሰንኪ ሓታ በላ ሓታ። ንባዕልኹም ካልኦት፣ ንሕና ባዕለይ ክቐትለካ ክረሽነኪ ንዓኺ። ስለዚ ደቂ ዓበይቲ ንዓይ ከምዚ ኮይኑ ይስምዐኒ። ወዲአ ኣለዋ መሓፍተይ ንሱ እዩ። ክንደይ ከም ተኸፍለካ ተስፋጽዮን ግን ክትነግረና ኣለካ ብዕሊ እየ ዝብሎ ማለት እዩ። ተስፋጽዮን ህግደፍ ክኸፍሎ እዩ። ካብቲ ናይ ተስፋጽዮን ክትኽፈል ኢኻ። እዚኣ ክትነግረና ብዕሊ ንሰምዕ ንደሊ ኣለና ንሕና ማለት እዩ። ኣጀንዳኻ ኣጀንዳ ኤርትራውያን ስለ ዘይኮነ። ሶ ማይክ ፍሪ ደቂ ዓበይቲ። ናቕፋ ወይ ጉድ ኣያላት። ቀጽሊ ሲስተር። ከመይ ውዒልኩም? ከመይ ዲኹም? ከመይ ቀኒኹም? ኤኒወይ መጀመርያ እንኳ ሓጎሰና ንኩሉና ኤርትራውያን። ጋንታ ሬድ ካሜል ኤርትራ ተዓዊታ ሎሚ ሳልሳይ ወፅያ። ኤኒወይ ኣብዚ ጋሻ ዝመፀ ይሰምዖ ነይረ፣ ብጣዕሚ ገሪሙኒ። ፅቡቅ እቲ ትምህርቲ ክህብ ፅቡቅ እዩ፣ ግን እቲ መብዛሕትኡ ግዜ ኣብቲ ናይ ሃይማኖት ኣርፅቕ ዝበለ ዘረባ ዝዛረብ ነይሩ። ንሕና ናይ ሃይማኖት ፀገም የብልናን። ኤርትራ ትሽዓተ ብሄር ክልተ ሪሊጅን ተፋቒምና። ቀዳማይ ነገር እዚ ከምዝን እዝን ከምዝን እዝን ከምዝን ተኣሲሮም እዮም፣ ከምዚ ኮይኖም እዮም፣ ከምዚ ኮይኖም እዮም። ሕራይ ኩሉ ሰብ ተኣሲሩ በብገበኑ ማለት እዩ። ግን እዚ ካብዞም ናይ ሙስሊምና ኣብዚ መገዲ ክርእዩና ከለዉ "ኣር ዩ ሙስሊም?" እንዳበሉ ተኸፍ ደብሉና ደለዉ። ኣብዚ ኣሜሪካ ከማን ኣብ ዝኾነ ቦታ ክትከይድ ከለኻ "ኣር ዩ ሙስሊም? ኣር ዩ ሙስሊም?" እዮም ተኸፍ ደብሉኻ። ከምኡ ኮይኑ ይስምዓኒ። ክዛረብ እንድሕር ክኢሉ ናይ ኩሉ ኣብቲ ናይ መንግስቲ ስራሓት ኩሎም ኣለዉ፣ ሙስሊም ኣለዉ፣ ክርስትያን ኣለዉ። ብተኻእለ መጠን ሕጂ ንምሳሌ ሲ ፎዝያ ሃሽም ሲ ባዕሉ እሱ በዓል የነኣእሶም ነይሩ። ዋ ሙስሊም እንድዮም ንሳቶም ከ ሙስሊም እንድዮም ክርስትያን እዮም። ካልኦት ካልኦት ትሕት ኢልካ ከዓ ካልኦት ከዓ ኣለዉ። እቲ ከብቲ እንተኣሽሙ ሃንዲ ከምቲ ንስኻ ንምሳሌ ሲ 10 ፐርሰንት እንድሕር ኮይኑ ትግርኛ ተዛራቢ 3 ፐርሰንት 4 ፐርሰንት ከዓ እቲ ሙስሊም ከዓ ኣሎ። እቲ ዝበዝሐስ ናይ ትግርኛ ተዛራቢ እዩ ኢሉ ተዝብል ሕራይ። እዚ ሲ ሃይማኖት ክነግረካ ኣብ ኤርትራ ናይ ሃይማኖት ፀገም የብልናን። ቀዳማይ ነገር ካልእ ትረፍ ሰብ ተዋሲቡ እዩ ሙስሊም ክርስትያን ከይበለ። ኣብ መርዓ ክትሪኦም ከለኻ፣ ኣብ ሓዘን ክትሪኦም ከለኻ፣ በዓላት ቀደም ኣብ ደርጊ ግዜ ይብሉና ኣይነበርናን ይብሉ ነይሮም። ዘይግበር ዝነበረ ደርጊ ኣገነስት ሙስሊምን ጴንጤን እዩ ነይሩ ማለት እዩ። ዝገብሮ ዝነበረ እዘን ምትሓት ዝነበሩ ናይ ሕክምና ናይ ዝኾነ ነው ቀረቡ ገለመለን ኣይነበሮምን። ሳላ መንግስቲ ኤርትራ ትሪእዎ ኣለኹም ከዓ ከይድ ከሎ ከዓ ከመይ ገይሮም ተሓጒሶም ይቕበልዎ ከይዶም ክንደይ ነገር ኣሎ። ሕጂ ሕጂ ተገይሩ ዝኩሉ ቀደም ወተሃደር ናይ ኢትዮጵያ ይሓርዶን ይሓርዶን እዩ ነይሩ እዮም ዝበሃል። ስለዚ ሲ እቲ ዝግበር ዘሎ ሓንሳ ሓንሳ ናይ ፖለቲካ ናይ ካልእ ፀገም እንተብለካ ነቲ ፖለቲካኻ ክትዛረብ ትኽእል ኢኻ። ዝገብር ኣሎ መንግስቲ ዝገብር ኣሎ በዚ በዚ ክቃወሞ እየ ይበል እምበር እዚ ሃይማኖት ንሕና ናይ ሃይማኖት ፀገም የብልናን። ከምዚ ጌርኩም ዕግርግር ዋላ ብናይ ህግደፍ ካድሬ መፅዩ ናይ ሃይማኖት ፀገም ኣሎ እዚ ነዚ እንድሕር ኢሉ ኣይቅበሎን እየ። ንምንታይ ከም ዘሎ ይሪኦ ኣለኹ። በዓላት ናይ ሙስሊም ይኽበር ኣሎ። ቀደም እስኪ ክኽበር ነይሩ እንድዒ እቶም ኤርትራ ዝነበርኩም I don't know ይግበር ነይሩ ኣይነበረን። ሓንቲ ሃይማኖት ናይ ሙስሊም ኣይክበረሎምን እዩ ነይሩ። ዘሊሎም ዘሊሎም እዚ ናይ ክርስትያን ጥራይ፣ ካብኡ ሓሊፎም ከዓ ናይ ኦርቶዶክስ ሞር ፕራዮሪቲ ኣብ ዝኾነ ሃገር ዝህብዎ ዝነበሩ ማለት እዩ። በዓል ኢትዮጵያ ኹን በዓል ኤርትራ እዚ ንዛረቦ ዘለና ሓንሳ ሓንሳ ንሰባት ደቀራርብ ከይኮነ ንሰባት ተፈላሊ ብሃይማኖት ጌርካ ከምኡ ጌርካ ምዝራብ ካብ ተስፋጽዮን ንሕና ህግደፍ እያ ሰዲዳቶ ኢሳያስ እያ ሰዲድዎ። ንሕና ካባኻ ንላዕሊ ንተስፋጽዮን ንጸልኦ። ኣነ ብጣዕሚ ዝጸልኦ ንተስፋጽዮን። ምክንያቱ እንታይ ጸልኦ ነቶም ኣሕዋተይ ሙስሊም ነቶም ቢሌን ትግረ ኣሳውርቲ ኣሳሁ ንኩሎም ስለ ከልግሱ ኣለዎም ኢሉ ስለ ዝዛረብ ኩሉ ግዜ ንዕኡ ኔጌቲቭ ዝኾነ ኮመንት እየ ዝፅሕፈሉ። ኔጌቲቭ ዝኾነ ንስኻ ኤርትራ ከማን ኣይትረግፃን ኢኻ እየ ድብል። ስለዚ ፕሊስ ክንዛረብ ከለና ኣብቲ ናይ ሃይማኖት እቲ ሰብ ተፋቒሩ ዝኸዶ እንተኣሽሙ ተዘገበርና ይሓይሽ። እንድሕር ኣለኻ ንስኻ ካብዞም ሕጂ ምሳሌ ሕራይ ጅሃድ ድኸ መን ሰዲድዋ? ተስፋጽዮን ክግደፍ ተሰዲድዋ? እቶም ሙስሊም ተኣሽሙ ዝገብሩ ኸ መን ሰዲድዎም ማለት እዩ? እቶም ሃይማኖት ፀገም ዘለዎም ድም ሰዲዶሞም ማለት እዩ። ስለዚ ኢሳያስ ይሰዲዶም ማለት እዩ። ንኩሎም ንዓኻ ከመን ይሰዲዱ? ጎተና ኣለኻ ዶ? ንዓኻ መን ይሰዲዱካ ንዓኻ? ንዓኻ ከመን ሰዲዱካ? ኤኒወይ ዓወት ንሓፋሽ። ኣለኹ። ሰላም ሰላም ሰላም። ክገድፋ። ሃይ ጎተና ሓወይ፣ ሃፒ ሳተርደይ። ከመይ ቀኒኻ ዝሓወይ? ሃፒ ሳተርደይ፣ ሃፒ ሳተርደይ፣ ሃፒ ሳተርደይ። ዘመደይ ናተይ። ገለ ሕውስውስ እንዳበልኩሉ እምበር ኣብቲ ኣጋዝያን እኳ ጽቡቕ ተዛሪብኪ ደሓን። እዚኦም ኣጋዝያን ኣነ ኣብ ጎተና ሓወይ ኣብ ቅድሚ ኣምላኽ ህግደፍ ሰዲድዎም ገለ ዝብሉ ህግደፍ ከመይ ንጸልኦም ከመይ እንታይ ዝበሃል። ናቕፋ ክነግረኪ ዶ? በጃኹም ኣይትምሓሉ፣ ኣይትምሓሊ፣ ኣይትምሓሊ። ኣነ ድምሕል ሰብ ኣይፈቱን እየ። ኣብ ገዛ ኣምላኽ ኣይትምጽዮ። ሕራይ። ተስፋጽዮን እንታይ ኢሉ መስለኪ ናቕፋ? ኣብ 2011 2012 ሲ እዚ ኣግኣዝያን ዝብል ኣብ ኣስመራ ኮይንና ኢና ተኣኪብና ጀሚርናዮ። መን ኣዲኡ ከእትዎ? ኣትዩ እኮ ኢሉ ባዕሉ እኮ ይኸም ኢሉ ኣብቲ ናይ ታሽሙ ኣብቲ ናይ ክነግረካ ኣነ መንግስቲ ኤርትራ ከማን ተእትይዎ ኣነ ተቃዋሚት ክኸውን እየ ቀዳመይቲ። ነዚኦም ኣጋዝያን ኣትዩ እንድየ ባዕሉ ገሊፅዎ ኣሎ ኣብቲ ናይ ቪኦኤ እንታሽሙ። ኢላይ ሃለውለውለውለውለው መሊሱ እንታይ ይብል ትሰምዖ እንድሕር ኮንካ፣ ኣነ ብዙሕ እኳ ኣይሰምዖን ሓቂ ዘረባ። እንታይ ይብል? ኢሳያስ ኣፈወርቂ ነዚ ሙስሊም ከምዚ ገይሩሎም፣ ገጽ ሂብዎም ዶ ገለ ገይሩሎም ገለ ገይሩሎም ከዓ ይብል። እቲ ጅግንነት እቲ ዝዛረቦ እቲ ናይ ህዝባዊ ግንባር ጅግንነት ናይ ብሓቂ ጽቡቅ እዩ ትዘረብኡ፣ ብጣዕሚ ደስ ይብለካ ማለት እዩ። እቲ ሓቂ ዝዛረብ ግን ክትመጽእ ከለኻ ግን መን እዩ? ተስፋጽዮን ዋላ ናይ ሎማ? ኖ፣ እዚ ናይ ሎማ እቲ ተስፋጽዮን ክዛረብ ከሎ ሲ እቲ ጅግንነት ናይ ገድሊ ክዛረብ ከሎ ሓቂ ዘረባ ጽቡቅ ይዛረብ ማለት እቲ ሓቂ ዝዛረብ ግን ኣብታ ናይ ሙስሊም ናይ ክርስትያን ናይ ብሌን ናይ ትግረ ገለ ኢሉ ክመጽእ ከሎ ኣብኣ ብጣዕሚ ሕማቅ ዘረባ ኣይንቕበሎን ኢና። ስለዚ ሲ ካልእ ንዛረብ ካልእ ካልእ ካልእ። ጽቡቅ ጽቡቅ። ናይ ካልእ ፖለቲካ ጸገም ተለኩም እምበር እዚኦም ቋንቋ ገለመለ ገለመለ ቋንቋ ተደልዩ ኣነ ኣብ ገዛ የማሕሾ ቢለነ ትግረ ኣብ ገዛ የማሕሾ እንድሕር ደልዩ ወይ ከዓ መምህር ቆፅረሎም ደቀይ ማለት እዩ። በቲ ዘሎ ክንጥቀም ንኽእል ኢና። ኣብዚ ኤረ ቲቪ እንድሕር ርኢኻያ ንምሳሌ ሲ ትግርኛ ኣሎ፣ ኩሉ ሃይማኖት። እቲ ግዜ ከይወዳእኹ ናይ ሰለስተ ሰብ ወሲድኪ፣ ናይ ሰለስተ ሰብ ወሲድኪ እንት ናቕፋ። ኦኬ። ዋ ንዕባ ግደፍ። እንታይ ንኸብዳን ኣይከብደክን ደ ጓለይ ክንዲ ገለ እኳ እየ ድኸውን። ክገድፎ ክገድፎ ክገድፎ። ኣይውሽ ክንዲ ገለ ኮይነ ከምቲ ዝኣፍካ ዝግበረለይ። ስማኒ ተሓጒስካ ዶ ሎማዓንቲ? ናይቶም ኣርባዕተ ዝጠፍኡ ናይቶም ኣርባዕተ ኖ ኣታ ዝጠፍአ ጥፋ ዋላ ንዮሃና ጥፋ። ናይቶም ኣርባዕተ ዝጠፍኡ እየ ሰሚዐ። ናይ ሎማዓልቲ ይሰማዕኩ። ኖ ኖ ኖ ኖ ስማ ጎተና ሓወይ ዝጠፍአ ጥፋ ዋላ ነጥፋ እቶም ተዓወት ኢና ንዛረብ ዘለና። ኣንተ ከመይ ግበብልኪ ዝጠፍአ ጥፋ ኢልካ ዋላ ነጥፋ። ኤርትራውያን ደይኮኑ። እዋ እንድሕር ደልዮ እንድሕር ክጠፍእ ደልዩ ዶላር ከኣሪ ጥፋ እንታይ ገድሽዎ መንግስቲ ኤርትራ ዳ። ውረድ በጃ ዝጠፍአ ጥፋ ምስ ደቂ ኣስመራ ዝተረፈ ገንዘብ ዶላር ዶላር ደልዩ ዶላር ደልዩ ጠፊኡ ዶላር ዶላር። ንዕበል ንዕ ካብታ ዶላር ካብታ ርእስና ዶላር ደልዮም እዮም መፅዮም። እንኳዕ ሓጎሰና ደሓን ምስዓር እንኳዕ ሓጎሰና እንኳዕ ሰዓሩ እዞም ኣሕዋትና ተሓጒስና። ሕጂ ኸዓ እዛ ደቂ ሓጎስ ደቂ ሓጎስ ምራጭ ንገብር ኣለና ኢድካ ወስወስ በል ወስወስ ወስወስ። ሓጎሰኩም ክሳብ እቶም ተረፉ ዝጠፍኡ የጥፋእ ትብልዎም ስጋብ እዞም ሕጂ ትዛረብሎም ዘለኺ ፅባሕ ከዓ ከም ገለ ሸተት ምስ በሉ ዝጠፍኡ ይጥፋእ እንዳበልኩም ኣገልገልቲ እንዳ ስድራ ቤት ሓጎስ ምራጭ። ኣብ ትሕቲ ሓለዋ እዮም ቀንዮም ግና ይቐኒሎም። ኣለኺ ክልተ ክልተ ሕጂ ኢዶም ሂቦም ሃዲሞም ኣለዉ። ያ ናቕፋ ሓፍተይ ንዕ ንዕ። እንድሕር ዘይደለዩ ገንዘብ ተደልዮም ከዓ ጠፊኦም ከምዚ ከማይ እንታይ ደኣ ኣብዚኣ መፂኦም ኮፍ ይብሉ። ዝደለየ ሃገረይ ዝበለ ካብስ ሃገሩ ከይድ ማይክ ፍሪ። ንዕበል በቃ ናቕፋ ሓፍተይ በቃ ቴንክ ዩ ቴንክ ዩ። ወል ኤኒወይ ኣነ እኳ ዳርጋ እቲ ክበሃል ዝከኣል ዓንተወይ ኢለዮ ሓንቲ ቁሩብ ረሲዐያ ዝኸድኩ ዓንተወይ እቲ ዝተጠቕመሉ እቲ ናይ ማለት ሪፈረንስ ንገለገለ ኣበሃህልኡ ብፍላይ ኣብቲ ናይ ሓማሴንሲ ንረድኢ መሓሪ ተጠቒሙሉ ንረድኢ መሓሪ ኣለና ተጠቒሙሉ ብጣዕሚ ተስሕቕ ኖ ኦኬ ኣለና ፖለቲካሊ ቁሩብ ኣናላይዝ ክገብር ዝኽእል ሰብ ክዛረብ ዝኽእል ሰብ ክኸውን ይኽእል ግን ብትምህርቲ ደረጃ እንድሕር ደኣ ክንመፅእ ኮይና ኣለና እሱ ዝበሎ ተጠቒምካ ከም ዓብዪ ናይ ሪሰርች ፋይንዲንግ ተጠቒምካ ሲ ኣብ ከምዚ ዓይነት ህዝባዊ ፕሬዘንቴሽን ክተቕርብ ቁኑዕ ኣይኮነን። ዓንቶይታ ኢሉ ረድኢ መሓርሲ ኣብዚ ናይ ዋሽንግተን ዝግበር ዝነበረ ሰላማዊ ሰልፍስ ተረኺቡ ነቶም ኣብኡ ዝነበሩ ኣንጻርቶም ሰላማዊ ሰልፊ ዝገብሩ ዝነበሩ የሕዋትና ኣንጻሮም ኮይኖም ምስቲ ስርዓት ዝወገኑ ብምልኦም ስኢልዎም ብቪድዮስ ደሓር ናብቶም ኣብኡ ዝርከቡ ሰባት ከይዱ ተሓተተ። ዳርጋ መብዛሕትኦም ካብኣቶም ኣዝዮም ዝበዝሑ ደቂ ሓማሴን ኮይኖም ተረኺቦም። እዚኣ ሕጂ በዚኣ ጥራይ ተጠቒምካ ደቂ ሓማሴን ነዚ ኩሉ ዕንወት ኣብ ሃገር የብፅሑ ኣለዉ ገለ ኢልካ ኣብ መደምደምታ ክትበፅሕ ዘሕፍር እዩ ኣሕዋት፣ ዘሕፍር እዩ። ይትረፍ ናይ ዋሽንግተን ዋላ ናይ ብዙሕ ቦታታት እንተወሲድካ ኣብ ወፃኢ ዘሎን ኣብ ውሽጢ ሃገር ዘሎን ወዲ ሓማሴን ክፈላለ ክእል እዩ፣ ክፈላለ ክእል እዩ። ኣብዚ ወፃኢ ስለ ዘሎ ወዲ ሓማሴን ብምሉእ ዝገብር ኣሎ ኢልካሲ እሞ ኣብዚ ኮይኑ ከምኡ ካብ ገበረ ኣብ ውሽጢ ሃገር ዘሎ ወዲ ሓማሴን ካ ከምዚ እዩ ዝገብር ኢልካ ኣብ መደምደምታ ኣብ ኮንክሉዥን ክትበፅሕ ኣይትኽእልን ኢኻ። ማለትሲ ዓበይቲ ትንተናታት ከቕርብ ውዒሉ ገለ ውዒሉ ንርእሱ ረድኢ መሓሪ ዘቕረቦ ናይ ሓማሴን ተኣሽሙ ሓማሴን ከምዚኦም ኢሉ ዝገለጾ ደቂ ሓማሴን እዮም ተቃዊሞሞ። ኣብ ኖርወይ ዘለዉ ወዲ ሓማሴን ዓብ ሰብኣይ ተቃዊሞሞ። እዚ ቁኑዕ ኣይኮነን። ኣብዚ ከምዚ ዘእቱ ነበረካን ትፈልጦ ነገር እውን የብልካን ኢሎሞ። ሓቂኻ እዩ። ስለዚ ነዚ ከምዚ ዓይነታት ማለት ሲ እስኻ ንኽትዕወት ክዕውት ዘይክእል ዓይነት ሪሰርች ዘይኮነ ተኣሽሙታት ተረኽቦታት ኣምፂኻ ኣብቲ ናትካ ፕሬዘንቴሽን ክትእትዎ ምፍታን ቁኑዕ ኣይኮነን። That's it። ዋላ ሕጂ እንተኾነ ስለምንታይ ከማን ከምኡ ገይሩ ስጋዕ ስለምንታይ እዩ ቪድዮ ስኢሉ ሲ ገዛ ገዛ እንዳኸደ እዚ ወዲ መን እዩ ክብል ውዒሉ? ኣነ እሱ እውን ኣይርዳእንን እዩ። ድሕር ተገይሩ ኮይኑ ከምኡ ድሕር ገይሩ ኮይኑ ኣለና ንምንታይ ከምኡ ገይሩ? እዚኦም ደቂ መን እዮም ኢልካሲ ኣበየናይ ኣውራጃ እዮም ኣበየናይ እንታይ እዩ ነይሩ እቲ ዕላማ ናይ ከምኡ ዓይነት መፅናዕቲ ዕላማ? ካብ ባህሊኡ ደጋሚኡ ከም ዝበሃል ካስ ነዚ በዚ ጌርካ ሓደ ኮንክሉዥን ከብፅሕ ዘይክእል ኖ ጀነራላይዜሽን ጥራይ ዝኾነ ጀነራላይዜሽን እምበር እዚ ዋላ ሓንቲ ኣኩሬት ዝኾነ እንተኣሽሙ ኣይህበካን እዩ፣ ኢንፎርሜሽን ኣይህበካን እዩ። ስለዚ ኣብኣ ዝተጠቕመላ እንተኣሽሙ ቁርባ I don't know እቲ ሶርስ ናቱ ከምዚ ቁኑዕ ሶርስ ገይሩ ምቕራቡ ንርእሱ ግጉይ እዩ፣ ጌጋ እዩ ነይሩ፣ ጌጋ እዩ ነይሩ ብዘይ ቀል ዓለም። ሓንቲ ከዓ ልዋመይ ዝበልክያ ነይራ። ብርግፅ ሃይማኖታት ቋንቋታት ክኸብሩ እኳ እንተለዎም ግን ሰባት ከዓ በዚ ቋንቋ እዚ ኣይመሃርኒ ናይ ምባል መሰል ከዓ ኣለዎም ንዝበልክያ ከዓ ያ ዝኾነ ሰብ ኣለዎ መሰል፣ ዝኾነ ሰብ መሰል ኣለዎ። መንግስቲ ግን ናይ ኩሉ መንግስቲ እዩ። መንግስቲ እንድሕር ደኣ ፍትሓዊ መንግስቲ ኮይኑ ናይ ኩሉ መንግስቲ እዩ። ናይ ሳሆ መንግስቲ እዩ፣ ናይ ዓፋር መንግስቲ እዩ፣ ናይ ትግርኛ መንግስቲ እዩ፣ ናይ ትግሬ መንግስቲ እዩ፣ ናይ ብሌን መንግስቲ እዩ፣ ናይ ኩናማ መንግስቲ እዩ፣ ናይ ራሻይዳ መንግስቲ እዩ፣ ናይቶም ኩሎም ኣብ ኤርትራ ዘለዉ ኣለና ዝብሉ ሕብረተሰባት ናይ ኩሎም ወኪል እዩ። ናይ ኩሎም ባህሊ፣ ወግዒ፣ ልምዲ፣ ቋንቋ ከዓ ከይጠፍእ ከዓ ሓለዋ ክገብር ግብኦ እቲ መንግስቲ። ሃብቲ ሃገር እዩ። ሳሆ ኣነ ይመሃርኒ፣ ኣነ ይመሃርኒ፣ ኣነ ይመሃርኒ ብዝብሉ ውልቀ ሰባት እንድሕር ደኣ ሳሆ ክተርፍ ኣለዎ ኢልካ እንድሕር ወሲንካ ሓደ ካብ ናትካ ልምድታት፣ ካብ ናትካ ቋንቋታት፣ ካብ ናትካ ባህልታት ንኽቕተል ትፈቅድ ኣለኻ። እዚ ፍጹም ቁኑዕ ኣይኮነን። ፍጹም ኣብቲ ካልእ ደኣ ከምኡ ደይገብር ኮይኑ እምበር እዚ ስርዓት በዚ ከምዚ ከዓ ኣይሕመን እዩ። ዝገርመኩም ምሉእ ስለ ዘይኮነ እምበር ንሳሆ ብባህሎም ከም ዝምዕብሉ ዘኽእሎም ገለ ገብር ገለ ገብር፣ ናይ ትግሬ ገለ ገብር፣ ናይ ገለ ገለ ገብር ከምቲ ዝድለ ኣይኮነን ክኸውን ይኽእል፣ ግን ይገብር እዩ። ኢንፋክት ኣብዚ ናህና ደለይቲ ፍትሒ ኢና ምስቲ ኩሉ ዘለና ናይ ቁጠባዊ ናይ ገለ ናይ ገለን ፀገማት ነዚ ኣብ ግምት ዘይነእትዎ ብዝሰለጠና ንኸይድ። እቲ ስርዓት ግን ጀስት በቲ በደሉ ኢኻ ትፈልጦ እምበር ያው ከም ነፋሒቶ እኮ እዩ፣ ሕብሪ ለዋዊጡ እኮ እዩ ዝኸይድ ስርዓት። ሃገራዊ ክመስል ይፍትን፣ ንኤርትራ ዝሓሊ ክመስል ይፍትን፣ ገለ ክመስል ይፍትን። ስለዚ ኣብ ኩሉ ናይ ኩናማ ኣምፂኡ ኣብ ገለ ሽንግርዋ የምፃልካ፣ ናይ ሳሆ ኣምፂኡ ኣብ ሽንግርዋ የምፃልካ፣ ኣብ ገለ የምፃልካ፣ ይገብሮ እዩ እቲ ስርዓት ብገለ መልክዑ። ሙሉእ ግን ኣይኮነን፣ ሙሉእ ኣይኮነን። ከምዚ እዚ ስለ ዝገበረስ መሰል ሕብረተሰባት መሰል ብሄራት ሓልዩ ክንብል ኣይንኽእልን ኢና። እታ ካልእ ብጣዕሚ ተኣሽሙ ዘበለትኒ ኣብዚ ዓዋተ ብዙሕ ግዜ፣ መን እዩ ዝበሃል እዚ ገለ ሰሊም ዝበሃል፣ ዓሊ ሰሊም ዝበሃል ከምዚ ዝዓይነቱ ተቃወስቲ ፅሑፋት ከውፅእ ንርኢ ኢና፣ ነንብብ ኢና። ሓደ ሓደ ግዜ ዘሕዝነካ እቶም ንኤርትራ ብዙሕ ዘይፈልጥዋ፣ ነቲ ከበሳዊ ሕብረተሰብ ብዙሕ ዘይፈልጥዎ ከምዚ ዓይነት ጉጉይ መረዳእታ እንተሃለዎም ኣየገርመንን። ኣነ ማለት ሲ ተቐራሪብካ ከምዚ ናይ ሎም መዓልቲ ተላዚብካ እሳቶም ዘለዎም ጉድለት ትነግሩኻ፣ እስኻ ዘለካ ጉድለት ትነግሮም። ኣብ መጨረሻ ናትካ ስምዒት እሳቶም ርድኡልካ፣ ናቶም ስምዒት እስኻ ትርድኣሎም። ብኸምኡ ጌርካ ሓደ ትመፅእ ትኽእል ኢኻ። እቲ ሚዛን ክመዓራረ ይኽእል እዩ። ንዓና ገዲዶምና ደለዉ ብገለገለ ምሳና ዝዓበዩ ኣብ ትግርኛ ዝዓበዩ፣ ካብ መታሕት ንላዕሊ መታሕት ክኾኑ ዝፍትኑ ሰባት ኣለዉ። ካብ መታሕት ንላዕሊ መታሕት፣ ካብ ደቂ መታሕት ንላዕሊ ሲ መታሕት ክኾኑ ዝፍትኑ ኣስላም ኣሕዋትና ኣለዉ። ያ ነቲ ትግርኛ ካባና ንላዕሊ እንዳተዛረብዎ ከለዉ፣ ካባና ንላዕሊ ዝተፃረየ ትግርኛ እንዳተዛረቡ ከለዉ ትግርኛ ምፅሓፍ ኢደየት ክመኒ እዩ ዝብሉ ሰባት ኣለዉ እኮ። ያ ከምዚ ዓይነት ሰባት ከ ኣለዉ። እዚኣቶም ዝዘርእዎ ሕንዚ ቀሊል ሕንዚ ኣይኮነን። ነቶም ምንም ዘይፈልጡ፣ ብዛዕባ ከበሳ ምንም ዘይፈልጡ ኣሕዋትና ከዓ እሳቶም ዝነዝሕዎ መርዚ ገይሮም ይብክልዎም፣ ምስ ኣሕዋቶም ከም ዝፃልኡ ይገብርዎም። ንሕና እኮ ነፃነት ኮይኑ ኢና ፈሊጥና እምበር ኣበይ ዶ ንፈልጦ ኢና? መን እዩ ቅድሚ ነፃነት ንዒ ገለ ዕድለኛ ተኸይድኩም እምበር ቆልዑ ኤርትራ እኮ ከረን ከማን ደይንፈልጣ ነበርና። ብዥም እንተዘይኮይኑ ከረን ደይንፈልጥ እኮ ብዙሓት ኢና ነርና ቅድሚ ነፃነት። እዚ ካብኡ ሓሊፍካ ኣቁርደት እየ፣ ባሮንቲ እየ፣ ተሰነ መን ክሓስቦ፣ እሱ ናቕፋ ሳሕል መን ክሓስቦ፣ ቃሩራ ኣይንፈልጦን ኢና። ኣነ ሓቀየ ብእውነት ኣልጌና፣ ቃሩራ፣ ገለ ናቅፋ ዝበሃል ዝሰምዖ ዝነበርኩ ቅድሚ ነፃነት፣ እዞም ኣምሓሩ ናይ ዘማች ድዮም ገለመለ ኣብኡ በፂሖም ተዋጊኦም ክመፁ ከለዉ ኣብ እንዳ ሻሂ ንኣቱ እሞ፣ ከየት መጣ ገለ ብሎ፣ ካልጌና መጣ ክብሉ፣ ኣልጌና ነበርኩ፣ ቃሩራ ነበርኩኝ ገለ ከምኡ ክብሉ ከለዉ ኢና ንሕና ናይ ኤርትራ መሬት ቃሩራ ዝበሃል ከም ዘሎ ንፈልጥ ነበርና። ኣብቲ ዓዲ እቲ መን ነብሩ፣ ከመይ ዓይነት ሰባት ነብሩ ኣይንፈልጥን ኢና። እዚ እውን ኣይርድኡልናን እዮም እዞም ደቂ መታሕት ኣሕዋትና። መረዳእታና ኣዝዩ ትሑት እዩ ጸኒሑ። ሕጂ ምስ ነጻነት እዩ ዝዓቢ ዘሎ ናና እምበር ኣይንፈልጦን ኢና። ከምኡ ዝበሃል ነገር ኣይነበረን። ስለዚ ገለ ጌጋታት ተፈጺሙ ክኸውን ይኽእል እዩ። ግን መን እዩ ክፍጽሞ ዘለዎ? እቲ ኤሊት ዝበሃል ኣብ ስልጣን ዘሎ ገባርን ሓዳግን ዝኾነ ነቲ ዘይፈልጥ ፍልጠት ዝወሓዶ ህዝቢ ጉጉይ ሓበሬታ የመሓላልፍ። ከምዚ ሕጂ ናይ በዓል ተስፋጽዮን ኤሊታት ነዚ ንኤርትራ ኣብ ትግራይ ምእንቲ ክሕውሱ ነዚ ትግርኛ ዘይብሁል ዝነግርዎ ዘለዉ ነው። ኣስላማይ ኣይናህናን እዩ፣ ከምዚ ኣይገለን እዩ፣ ከምዚ ኣይገለን እዩ። እዚ ገዛ እዚ ይኹን ካልኦት እንተዘይከላኸልዎ ነይሮም፣ መዓት መንእሰይ እኮ ብዝናቶም ምኣተወ ነይሩ። ኣብዚ ናይ በዓል ተስፋጽዮን ምኣተወ። ምክንያቱ ናይ ፍልጠት ጉድለት ኣሎ። ኣብ 60ታት፣ ኣብ 70ታት በዓል ሃይለ ስላሴ ንኤርትራ ከፋፊልካ ግዛእ፣ ብድሕሪኡ ድቃለሰካ ይብልካ፣ ገለ ይብልካ፣ ከም ድላይካ ዓዲ ፍንሽርሽር ክትብለሉ ዝብል ዓሻ ብሂል ተኸቲሎም ነዚ ህዝቢ ኣብ ክልተ ክመቃቕልዎ ፈቲኖም። ኮማንዲስ እንዳገበርካ ድዩ፣ ገለ እንዳገበርካ ድዩ፣ ነቲ ክርስትያን ኣስላማይ ከጥፍኣካ እዩ እንዳልካ ድዩ፣ ገለ ድዩ? እዞም ደቂ መታሕት ኣሕዋትና ስለምንታይ ክትምህሩ ደይትፍትኑ? ኣብ ክንዲ ጽልኢ ስለምንታይ ነቲ ከበሳ ሓውኹም ከምቲ ትበሃልዎ፣ ከምቲ ጸላእትና ንዓኻትኩም ካባና ንኽፈልዩኹም ዝብልዎ ነበረ ደይኮኑስ፣ ሰባትን ጥዑማት ሰባትን መላእኽትን ምዃንኩም ነቲ ህዝቢ ከበሳ ዘይትምህሩ? ስለምንታይ ጽልኢ ይዕብልል? ክንመሃር የብልናን ዲና? ንስኻትኩም እውን እኮ ብገለ መልክዕ ዕድል ተረኺቡ ከምኡ እንተዝብልኹም ከምቲ ንሕና ዝተጋገናዮ ብገለ መልክዕ ምተጋገኹም እኮ። ያ ናቱ ውፅኢት እኮ ሕጂ ዝኸይድ ዘሎ። ኣብ ሱዳን ዘለዉ ኤርትራውያን ደቂ መታሕት ነዚ ከበሳ ምናልባት ከም ኣራዊት ገይሮም ርድእዎ ኾኑ። ከምዝን ወዲ ከምዝን እንድሕር ከንብቡ ውዒሎም ብዓረብ። እዝን ወዲ ከምዝን ደየለ ዘይተገብረ እንድሕር ከዕልሉ ውዒሎም ወይ ከንብቡ እንድሕር ውዒሎም ናይ ግድን እዩ። ፅባሕ ንግሆ ኤርትራ ከም ገለ ድሕር ኣትዮም ፅልኦም ከርእዩ። ንሕና ከይተረዳኣና ሓደ ህዝቢ ክነስና፣ ኣብ ሓደ ሃገር ንነብር ህዝቢ ክነስና መኣዲ ፀላእትና ንኸውን ኣለና። መኣዲ ፀላእትና። እቶም ፀላእትና ከምዚ ክንኮነሎም እዮም ዝደልዩ ንሳቶም። ከበሳ ብዕሙት ፅልኢ ንመታሕት ክፀልእ፣ መታሕት ከዓ ብዕሙት ፅልኢ ንከበሳ ክፀልእ። ሽዑ ሰብኣይን ሰበይትን ዝተባእስሉ መኣዲ ፍጠረለይ ተባሂሉ ጓኖ ትበልዕዎ ሽሻይና ሽዑ። እዚ እዩ ድሌቶም ንዓቶም። ነዚ ዘሳውሩ ከዓ ኣብ መንጎና ዘለዉ ሰባት እዮም። ኣብ መንጎና። እ? ሕሉፍ ክርስትያን ክመስሉ ዝፍትኑ ከም በዓል ተስፋ ጼን ኣለዉ። ሕሉፋት ኣስላም፣ ሕሉፋት ደቂ መታሕት ክመስሉ ዝፍትኑ ከዓ ኣለዉ። ናቶም ነፀብራቕ ከዓ በዓል ዓዋተ ንበብ። ስለዚ ካብዚታት ንቆጠብ። እዚታት ፍጹም ኣይጠቕመናን እዩ። እዚ ዝጠቅም ነቶም ክበልዑና ዝደልዩ ኣዛብእ ጥራይ እዩ ዝጠቅም እዚ። እ? ነቶም ኣፎም ሃህ ኣቢሎም ዝፅበዩና ዘለዉ፣ መዓስ ንፈናኸተሎም ዝፅበዩ ንዓቶም ጥራይ እዩ ዝጠቅም። ንዓና ወላ ሓንቲ ይጠቕመናን እዩ እዚ። ሶ ኣነ እዚ ናይ ሎም መዓልቲ ፅቡቕ እየ ዝሪኦ፣ ብሃናፂ መልክዑ እየ ዝሪኦ። ኣብቲ ዝኸይድ ዝነበረ ፕሮግራም ብዙሕ ደይንኣምነሉ፣ ብዙሕ ዘይንድግፎ ነገር ነይሩ ክኸውን ይኽእል እዩ። ግን ሓሳብ ሓውና ጀማል ምፍላጥና ግን ፅቡቕ እዩ። እዚ ናይ ጀማል ኣተሓሳስባ ጥራይ ኣይኮነን፣ ናይ ብዙሓት ከምኡ ዓይነት ኣረኣእያ ዘለዎም ኣተሓሳስባ ክኸውን ይኽእል እዩ። ምቅርራብ ከዓ እዩ ዝፈትሖ፣ እዚ ምዝርራብ እዩ ዝፈትሖ። ኣብ መጨረሽታ ግን መታሕት ወፂዕና ክንብል ኣይንኽእል። ኣነ ብወገነይ ኣይብልኒ። ከበሳ ወፂዑ እውን ክብል ኣይክእልኒ። ንሕና ክሳዕ ሕጂ ኤርትራዊ ስልጣኑ ዝሓዘሉ መዓስ እዩ ነይሩ እንተ ደኣ ኢልና ቅድሚ ጣልያን ምእታዉ እዩ። ቅድሚ ጣልያን ምእታዉ ከዓ ከበሳ ንመታሕት ወፂዕኒ ዝብል ታሪክ የለን። መታሕት ንከበሳ ወፂዕኒ ዝብል ታሪክ የለን። ከምኡ ዝብል ኣይነንብብን ኢና። ኤርትራውያን ብሕጊ እንዳባ ኣብ ንነብረሉ ዝነበርና ሰዓት ንከባቢና ዘመሓድር ሕግታት፣ ንከባቢና፣ ኣብ ማለትሲ ብሕጊ ከም ዝግዛእ ዝገብር ሕግታት ደኣ ነውፅእ ነርና እምበር ኣብ ሓደ ኸይድና ኣይንወርር፣ ኣብ ሓደ ኸይድና ኣይንዕብልል። ከምኡ ይነበረና። እዚ ታሪክ እዚ ካብ መዓስ እዩ ዝመፅእ? ካብ መግዛእቲ ጥልያን ጀሚሩ እዩ ዝመፅእ እዚ ናይ ምክፍፋል መደብ። እዛቶም ከዓ ንምንታይ እዮም ከምዚ ዝገብሩ? መግዛእቶም ከስፋሕፍሑ ምእንቲ። That's it። መግዛእቶም ከስፋሕፍሑ ስድራ እንድሕር ተበታቲንካ እስኻ ዘይትጥምቶ ሃብቲ ንሳቶም ጠሚቶም ወስድዎ። ጥልያን ከምኡ ተጠቒሙ። እንግሊዝ እውን ኣስላምን ክርስትያንን ኣባኢስና ነይሩ። ኣቦታትና ለባማት ስለ ዝነበሩ በዓል ኣቦና ኢብራሂም ስልጣን ይኹኑ፣ ኣቦና ወልደ ኣብ ወልደ ማርያም ግን ነቲ ዝተፈጥረ ሽግር ቀልጢፎም ማይ ነፂጎም ኣጥፊኦሞ ነቲ ሓውቲ። ኦኬ፣ ኣብ ደርጊ ግዜ ራስ ገዝ ብዝብል ቆላን ከበሳን ብዝብል ኣፈላለዮምና ነይሮም። እዚ ናይ ደርጊ ጭርሖ እዩ። ዋላ በዓል ሙሴ በኺት ኣብቲ ይስርሑ፣ ዋላ ብከበሳ ካልኦት ይስርሑ፣ ኣብ መጨረሽታ ግን ደርጊ ዘበሎ እዩ። ደርጊ ዘበሎ እዩ። ካብ ዓዲ እንግሊዝን ካብ ገለን፣ ካብ ገለን፣ ካብ ገለን ንበዓል ማሕሙድ ለቢነት፣ ንበዓል ገለ፣ ንበዓል ገለ ምፅኡ ደርጊ ስርሑ ሰሪሑ። እሞ ሕጂ ንሕና ንመን ኢና ክንብሎ? ንህዝቢ መታሕት ድዩ ከምዚ ገይሩ ኣባላቱ ምፅኡ ክንብሎ? ወይስ ህዝቢ መታሕት ድዩ ህዝቢ ከበሳ ከምዚ ገይሩ ኣምፅኡ ክብለና ንዓና? ኩሉ ግዜ እቲ በዓል ሓይሊ፣ በዓል በትሪ ድሕር ኣሎ ኮይኑ ድግዝኦ ኣይስእን እዩ። ገለ ውልቀ ሰባት ስለ ዝተገዝእዎ ግን ኩሎም ነቲ ዝተገዝአ ውልቀ ሰብ ዝመስሉ ናቱ ዓሌት ወይ ናቱ ከባቢ ዝመስሉ ኩሎም ክውንጀሉ ግን የብሎምን። ራስ ገዝ ብምሉእና ተቃዊምናዮ። ደቂ በታሕቲ ተቃዊሞሞ፣ ደቂ ከበሳ ተቃዊሞሞ። ናይ ሃይለ ስላሴ ዝነበረ ኣፈላላይ ብምሉእና ተቃዊምናዮ። እንተደይ ንቃወሞ እንታይ ክገብሩ እዮም ኮማንዲስ ናብቲ ቃልሲ ተሓዊሶም? መስተንክር ከማን ሰሪሖም። ስለዚ ነዚ ሽግርና ተባሊዕና ዘይኮነ ተሰማሚዕና ኢና ክነፅርዮ ንኽእል። ክንሰማማዕ እንተኮይኑ ከዓ ኣብ ኤርትራ ክሳዕ ሕጂ ወፃዒ ተወፃዒ የለን። ወፂዑ ስልጣን ዝሓዘ ኣብ ኤርትራ የለ። ተወፂዑ ካብ ስልጣን ዘልገሰ ዋላ ሓደ የለን። ንኩላና ድውፅዑና ደባልዑና ደለዉ ገዛእትና እዮም። እዚኣ እንድሕር ደኣ ክነፅንዕ ደይክኢልና፣ እዚኣ እንድሕር ክንፈልጥ ዘይክኢልና፣ ብርግፅ ዓወትና ብቀረባ እውን ኣይክረኣየናን። ኣንኳይ ዶ ክንበፅሖ ክረኣየና እውን ኣይክኽእልን እዩ። That's it። ካልእ ሓንቲ ብጣዕሚ ዝገረመት ንዓንቶ እዩ ዝረሳዕክዋ፣ ከበሳ ካብ 75 ጀሚሮም እዮም ኣብቲ ቃልሲ ክሕወሱ ጀሚሮም ኢሉ። ኖ፣ ኣብዚ እውን ጌጋ፣ ኣብዚ እውን ጌጋ። መስረቲ ናይ ቃልሲ ደቂ ባርካ ምኾም የሕዋትና፣ ኣያታትና፣ ኣቦታትና ድኽሕድ የለን። ኣቦና እድሪስ ሓምድ ዓዋተ ኣብታ ናይ 61 ነታ ፈላሚት ጥይት ክትኩስ ከሎ ብመታሕት ከም ዝጀመረት እዛ ቃልሲ እዚኣ ግን ኩሉ ኤርትራዊ ክስሕና ምዃኑ ሓቢሩ። ንክስሕና ግዜ ይወሰደን። ድሕሪኡ ዝነበረ ብዙሕ ማለት ብዙሕ ዘይኮነ ዓመታት ኣብ 3 ብ4 ብ5 ዓመት እቲ ናይ ኣልጀርያ ዝዓይነቱ ቃልሲ ክካየድ ከሎ እቲ ሓምሻይ ክፍሊ ትበሃል እቲ ገለ ዝበሃል ንርእሱ ናይ ከበሳ ቦታ እዩ። ከበሳ ካብ ሽዑ ጀሚሩ ይመፅኡ። ኢሳያስ ካብ ጀብሃ እኮ ይወፅኡ። ኩሎም እቶም ቀዳሞት መራሕቲ ካብ ጀብሃ ይወፅኦም። ስለዚ 75 ኣይኮነን ተጀሚሩ። 75 ኣይተጀመረን፣ ቅድሚኡ ጀሚሩ ህዝቢ ከበሳ ነቲ ቃልሲ ተሓዊስዎ እዩ። ኦኬ፣ ኣብ ትምህርቲ እንተመፂና እውን ኣነ ወዲ ከበሳ ይውፅዕ፣ ሕጂ እውን ወዲ ከበሳ እዩ ዘይተማሃረ። ድሕር ደኣ ከም ሓቂ ክንዛረብ ኮይኑ ወዲ ከበሳ ትምህርቲ ዝበሃል ኣይረኸበን። ተገዚኡ፣ ተጨቂኑ፣ ተረጊፁ። ብኣንጻሩ እቲ ስደት እኳ ጥዑም እንተዘይነበረ ኣብ መታሕት ዘሎ ህዝብና ብላዕልን ብታሕትን ደብዳባትን ሳንጃታትን ገይሮም ምስ ኣጥፍእዎ እቲ ዘርከበ እሞ ክሃድም ዝኸኣለ ሱዳን ኣትዩ። ኩላና ንፈልጦ እኮ ኢና። ካብ ኣብ ኤርትራ ዝነበረ ትምህርቲ ኣብ ሱዳን ዝነበረ ትምህርቲ ከም ዝበልፅ መን ክኽሕዶ ክእል? መን ክኽሕዶ ክእል? 12 ክፍሊ ኣብ ኣስመራ ኮንካ ምውዳእን 12 ክፍሊ ኣብ ሱዳን ኮንካ ምውዳእን ዝነበሮ ፍልልይ ናይ ሰማይን ምድርን ፍልልይ ምዃኑ መን ክኽሕዶ ክእል? ነዚ ጀብሃ ዝሰደደቶም ብዙሓት ሽዑ ዝነበሩ ንኣሽቱ ኣብ ሶርያ ዝሰደደቶም፣ ኣብ ዒራቅ ዝሰደደቶም ኣበይ ድዮም? ደቂ መታሕት እኮ እዮም መብዛሕትኦም። ተማሂሮም እዮም። ጀብሃ ከዓ ሰብ ኣምሂራ እያ። ስለዚ ዋላ ብትምህርቲ እውን እንተኾነ ኣይነው ካብ መሬቶም ወፂኦም፣ ካብ ደንቢኦም ወፂኦም። እዚ ቁኑዕ ኣይነበረን፣ ግቡእ ኣይኮነን። እዚ ከዓ ንሕና ዝገበርና ኣይኮነን፣ ኣምሓሮ ዝገበርዎ እዩ፣ መግዛእቲ ዝገበሮ እዩ። ኣብ ኣስመራ ኮይና ንሕና እውን ጥዒምና ኣይነበርናን። ብስልኪ እንዳተሓነቕና ኮሪፈኮ ከም ደርሆ ቅድሚ ደርሆ እንዳደቀስና ኢና ኣሕሊፍናዮ ንሕና እውን እቲ መዋዕል። ሶ እቲ ንመታሕት ዝረሸነ፣ ዝቐተለ፣ ዝሓረደ ንዓና እውን ጠስሚ ለኽየና ኣይነበረን፣ መዓር ኣብልዓና ኣይነበረን። መግዛእቲ እዩ። ከምኡ ስለ ዝኾነ ኢና ተቓሊስናዮ። ሕጂ ኸዓ ኢሳያስ ከዓ ናይ ኩላህና ጸላኢ እዩ። ኩላህና ብማዕረ ደረጃ ንቅለሶ። እንተተቓሊስናዮ እንተውዲቕናዮ ከዓ ድሕሪኡ ንኤርትራ፣ ንህዝባ፣ ንኸባቢኣ፣ ንባህላ፣ ንቋንቋታታ፣ ንልምድታታ ዝውክል ስርዓት ንተክል። ድሕሪኡ ጥራይ እዩ ኣብቲ ኤርትራዊ ዝሓዞ ስልጣን ወፃዕን ተወፃዕን ኣነ እየ ተባሂሉ ሰብ ክከራኸር፣ ክማጎት፣ ንመሰሉ ክጣበቕ ዘለዎ ሽዑ እዩ። ሕጂ ግን ወፅዓ ከም ዘሎ ንኣምን። ኩናማ ተወፂዑ ኣሎ ንኣምን። ሳሆ ተወፂዑ ኣሎ ንኣምን። ዓፋር ተወፂዑ ኣሎ የስ ንኣምን። እንታይ ኮይና ንኣምን? ትግሬ ተወፂዑ ኣሎ ንኣምን። ኩሉ ትግርኛ ተወፂዑ ኣሎ ንኣምን። ስለ ንኣምን ከዓ ኢና ንቃለስ ዘለና። ሽግር ኣሎ ስለ ዝበልና ኢና ንቃለስ ዘለና። ካልእ እዛ ናይ ዓሰብ እውን ኣምፂዋ ነይሩ ዓንቶይ፣ ብጣዕሚ እሳ እውን ዓሰብ ከበሳ እዩ ዝነብረሉ ደሎ፣ ከምዚ እዩ ዝነብረሉ ዘሎ። ናይ ዓሰብ ጉዳይ ፍልይ ዝበለ ጉዳይ እዩ። ኦኬ፣ ምናልባት ሕጂ ደኣ ትግርኛ ነብረላ ኣሎ እምበር ኣምሓሮ እዮም ዝነብሩሉ ነይሮም ዓሰብ፣ ኢትዮጵያውያን እዮም ዝነብሩሉ ነይሮም። ኤርትራ እውን ብካልኣይ ደረጃ እዩ ዝረኣየሉ ነይሩ። ዓሰብ ቀዳማይ ዜጋ ተቐማጣይ ናቱ ኢትዮጵያውያን እዮም ነይሮም። ስለዚ ድሕሪ ነፃነት ከዓ ብርግፅ እንተስ ብሃገራዊ ኣገልግሎት እንተስ ብገለ እንተስ ብገለ ኣለዋ። ሕጂ ዓሰብ እኳ ዋላ ሓንቲ የብላን። ሕጂ ዓሰብ ዳ እንታይ ክገብር ከበሳ ክኸዳ? ሕጂ እንታይ ኣለዋ ኢሉ ክኸዳ? ወደባ ይሰርሕ፣ ድፈረሰ ዝዓነወ ኩሉ እንታይ ኣለዎ ክኸዳ ዳ ሕጂ ከበሳ? ብሓይሊ ሃገራዊ ኣገልግሎት ኢሉ ገለ ገለ ኢሉ ኣገዲዱ ግን ወስዶ ኣሎ እምበር ህዝቢ ከበሳ ካብ ቀደም ካብ ቀደም ዓሰብ እንተኸድካስ ቀልጢፍካ ኢኻ ትመውት እዩ ዝብል ከማን ህዝቢ ከበሳ ሃሩር ስለ ዝኾነ ኣይፈትዎን እዩ ብዙሕ ሰብ። ኣነ ዝከረኒ ብግዜ ደርጊ ካብ ቴሌኮሙኒኬሽን ካብ ሴዳው ዓሰብ ተቐይርኩም እንተኢሎሞ ሞትኩም ዝበልዎም ኮይኑ ስምዖም ነይሩ። ኣይደልይዎን እዮም ነይሮም። ሕጂ ኸ ግዴታ እዩ ዘሎ። ስራሕ ኣሎ ከይንብል እንታይ ዝመስል ስራሕ ኣሎ እዩ ብዓሰብ? እቶም ኣሕዋትና ግን ተወፂዖም ኣለዉ፣ እቶም ዓፋር። ዳሲት ንሕናስ ወረ ኤርትራውያን ከበሳ ንኹን ገለ ንኹን ኣዕራብ እንዲዮም ዝሰራሰሩሉ ዘለዉ። ኤርትራውያን ዘይንረግፆ ፅርግያታት እኮ ኣሎ እዩ ብዓሰብ ሕጂ። ዓፋር ኣይረግፅዎ ዋላ ትግርኛ ኣይረግፅዎ። ክቕርብዎ ዘይክእሉ ኣማዕድዮም ጥራይ ዝርእይዎ ፅርግያታት ኣሎ ኣብ ዓሰብ። ኢመራት፣ ስዑዲ ገለ ጥራይ ዝነብሩሉ ንዓቶም ጥራይ ዝተሓዝአ። ኣብ 2019 ኮምቡሽታቶ ናይ ኢመራት ተመስሪቱ ኣብ በዓል ዓሰብ። ነዚ ግን ኣይንዛረበሉን ኢና። ኤርትራዊ ተነበረሉ እንታይ ፀገም ዘለዎ እዩ? ፅባሕ ንጎ ሰላም ምስ ኮነ እንተ ደኣ ክወፅእ ኣለዎ ኮይኑ ይወፅእ። ድሓር ከምኡ ከዓ ቁኑዕ ኣይኮነን። እዚ ናይ ኣዲስ ኣበባ ሕቶ ማዕረ ክንደይ የባልዮ ኣለና። ኦሮሞ ናህና እያ ክብሉ፣ እቶም ካልኦት ከዓ ኣዲስ ኣበባ ናይ ኢትዮጵያ እያ ክብሉ። ኦኬ፣ ጥራይ ኣብ ፍትሒ፣ ኣብ ሰላም፣ ኣብ ርግኣት፣ ኣብ ቅሳነት የብፅሓና እሞ ሕጂ መሬት መሬት ህዝቢ ኣይኮነን። መሬት ከበሳ ኣይኮነ፣ መሬት ተመታሕት ኣይኮነ። መሬት መንግስቲ ኢልዎ ኣሎ፣ መሬት ኢሳያስ እዩ። መሬት ኤርትራ ናይ ኢሳያስ እምበር ናይ ህዝቢ ኣይኮነን። እንተደለየ ኣብ ገርሰት ከይዱ ገዝኡ የስርሕ፣ እንተደለየ ኣብ ዓዲ ሃሎ ከይዱ ገዝኡ የስርሕ፣ እንተደለየ ኣብ ባፅዕ ከይዱ ገዝኡ የስርሕ። ኢሳያስ እዩ ተቆፃፃሪ ናይ ብምሉእ። ጁባ ኢሳያስ እያ ኮይና ዘለና ኤርትራ። ሶ እንታይ ከድሽና ነቲ ሓቂ ሓቢእና ከበሳ እዩ መታሕት እዩ ከምዚ እዩ ከምቲ እዩ እንታይ ኣእተወና? እቲ ሓቂ እናተረኣየ ከሎ ቁልጭ ኢሉ ይትረፍ ዶ ንሕና ኤርትራውያን ክንወርሶ፣ ካብ ምሻጥ ከማን ክንድሕኖ ይከኣልና ንዛ ሃገርና። ግደፍዎ እሞ ወዲ ከበሳ መታሕት ተነበረ፣ ወዲ መታሕት ኣብ ከበሳ ተነበረ፣ እንታይ ፀገም ኣለዎ እዩ? ብመዓልቱ ዕረ እቲ ሃገር ናይ ሃገር እንድሕር ኮይና። እቲ ዘሕዝን ግን ኤርትራውያን ኢና እንዳበልና ከለና ኢሳያስ ናብ ኢትዮጵያውያን ይሸጥ ኣሎ ሃገር። ኣይንዓኹም ኣይንዓና። እዚ ኸመን ይምፅእዎ ከበሳ? እዚ ኸመን እዩ ዝገብሮ ዘሎ ሓማሴን? በቲ ንኢሳያስ ወዲ ተንቤን እዩ ትብልዎ። እሞ እንታይ ኣለዎ ዳ ተንቤንን ሓማሴንን ዳ እንታይ ዝራኸብ ኣለዎም ዳ? ተንቤን ድሕሪ ገዝኣና ኣሎ ኮይኑ ዳ ስለምንታይ እዩ ሓማሴን ዝውቀሰሉ ዝህረመሉ? እንታይ እዩ እቲ ፀገም? እንድሕር ተንቤን ኢልካዮ ተንቤን እዩ። መሳርሕቱ ከዓ ከባቢ እዮም። ኤርትራ ብሓሙሽተ ሰብ እያ ትግዛእ ዘላ፣ ብኢሳያስ፣ ብክልተ የማነ፣ ብሓጎስ ክሻ፣ ምናልባት ከዓ ሻድሻይ ይግበሮ ኣይግበሮ ኣብርሃ ካሳ። በዚኦም እያ ትምራሕ ዘላ ኤርትራ። ካልእ መራሒ የብላን ኤርትራ። እቲ ካልእ ኩሉ ቢያንቶን እዩ። እቲ ካልእ ኩሉ ግበር እተባህሎ ትገብር፣ ኣይትግበር እተባህሎ ድማ ዘይገብር እምበር ካልእ ሓይሊ የብሉን ኤርትራዊ፣ ዋላ ሓንቲ ሓይሊ የብሉን። ስለዚ እዚኣቶም ከዓ ከበሳ ኣይኮኑን፣ ንከበሳ ይውክሉን እዮም። እዚኣቶም ዝውክሉ እንዳምራጭ እዮም። ስለዚ ነቲ ባዕዳዊ መግዛእቲ ኣብ ክንዲ ንሰጉግ ነንሕድሕድና ክንተሃናኾት ግዜ ኣይነሕልፍ። Thank you። የቐንየለይ።